راحي مركسهم نطفئ نخيسهم نحجز كيفرسهم عبيدنا يزلو سرايهم تفوسهم عبيدنا يزلو عبيدنا يزلو عبيدنا حدش ديون عانا ويهويتا فخر واج قدامو اندرا عزر تيت مالتما سكرو سكرا حليلهم يقولو ادفقو إريترا أبي أبي الله بجزي أبي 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 الله بجزي أبي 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 نبركوينو حسابهم بدي الساعات معلقات ستمن قلايو بزعبك وحوي نليلهم قريو كم صخر رحيقهم قوقيرهم بلايو فتواتهم عبيدنا حيدتهم كنت عرب يوم غن عسو حيدهم يبهم حج عليهم نسفرسو عبيدنا يوزلو إلا وانتقاسو عبيدنا يوزلو سرايهم تفوزو الطايب والله الطايب نحنا زي نغلو يلن يلن نحنا زي نغلو عبيدنا يوزلو ودي يوصلتا بريوز سعر كواج واج ويهويتا يبلالو مري سكتر عقلي قريب يوقوت عبيدنا يوزلو إلا وانتقاسو عبيدنا يوزلو سرايهم تفوزو الطايب والله الطايب نحنا زي نغلو يلن نحنا زي نغلو عبيدنا يوزلو وسنو مأكلو درت حيرك تزبلو كم تزدينا يوم ولا مساقلو أورينا مدر بايتاي صقر مالو نصنع حسبية سلام تخطاتلتنا إذا channel كما يتخونوا تبوكت كونوا ناي وتر تمريتنان بهجنان يولومون كم وتروا قداسن وانا وانتحسوتات حزنا لكم دبخيلنا لنا سام وداتنا إذا مدام سانا كتصنحوا بخبر نقدم لايك مقبار شير مقبار ريتو من حسابكم من دما قلوف نابلنا نابتملو تحسونا كنوزدكم هنا نايلومي ارستي ازيو استطعنا نقر كنرينا فلاي دما ابت دحريت كفال مشب ازي برتو تحستي كلونا شت معنتانا زبحللو غزي ونيو بزي كالعالم مجمريا ግን እቲ አንፈት ናይቲ አመጻጻ በዓለም ደረጃ ክንጀምሮ ክንርላና ክንፍትኒና መጀመሪያ አንፈት ናይ ሰላም ናበይ ገጹ ይጥምዘዛሎ አቦሽ መጥሕርሙዝ Attacking a Singapore flag cargo ship in the Strait of Hormuz. This was predictable. This happened yesterday, testing the recent memorandum of understanding between the U.S. and Tehran. Meanwhile, the commander-in-chief says that the administration is negotiating with Iran from a position of pure strength. Madeline Rivera is live in Washington with the details for us. Hey, Maddie. Hi, good morning. A UN agency says it temporarily paused evacuations until the safety of ships passing through the Strait of Hormuz can be guaranteed. U.S. officials say one IRGC drone hit a Singapore flag cargo ship called Ever Lovely as it was exiting the Strait of Hormuz off the Omani coast on Thursday. The strike did damage the ship's bridge, but thankfully there were no casualties. ከም ትሪእዎ ዘለኹም ኣብ መንጎ ኣሜሪካን ኢራንን ዝግበር ዘሎ ኣካይዳ ብተደጋጋሚ ዘይምርዳእ ከም ዘሎን እቲ ተበፂሑ ዘሎ ዝበሃል ዘሎ ኤምኦዩ እውን ኣብ ጠልጠል ዘሎ ጉዳይ ከም ዝኾነ ንምግንዛብ ዝኣክልና ንገብር ዘለና ኢራን ነቲ ወሽመጥ ሆርሙዝ ሙሉእ ብሙሉእ ቁፅፅሮም ክሕይሉ ይደልዩ ኣለዉ እተን መራኽብ ድማ ብወገን ናይ ዑማን እናተፀግዓ ካብ ቁፅፅር ናቶም ዝወፃ ኢንፋክት ንኩሉ ክቆፃፀርዎ ይደልዩ ኣለዉ ናብተን 60 ቀዳሞት መዓልቲ ዝኾነ ፊ ዘይብሉ ዝኾነ ክፍሊ ዘይብሉ ክኸውን እዮም ተሰማሚዖም ዘለዉ ግን ስቲል እቲ ቁፅፅር ናቶም ክሕይል ስለ ዝደልዩ ዘለዉ ዝተገበረ መጥቃዕቲ ክኸውን ይኽእል እዩ ወይ እውን ብጌጋ ዘጋጠመ ክኸውን ይኽእል ግን ብጌጋ እዩ ዝብል ፀብፃብ ኣይረኣናን ኣሜሪካ ግን ነታ ኣርእስቲ ቁሩብ ክቐብርዋ እዮም ዝፍትኑ ዘለዉ ምክንያቱ ካልእ ኣርእስቲ እውን ዘይረዳድእ ስለ ዘለዎም ምስቲ ናይ እስራኤል ፅልዋ ነቲ ኤምኦዩ ከፍርሶ ዝደሊ ዘሎ ብወገን በዓል ዶናልድ ትራምፕ እውን ንዓዓ ነታ ናይ ወሽመጥ ሕርሙዝ ዘረባ ከጋንንዋ ተጀሚሮም ነዛ ናይ መርከብ ተሓሪማ ገለ
حوق قيروان تجميرهم دن تي كنتات كابيدون فحك لهم يخليو معناتو كفرس دلي وزلو حيلتات ازيوم زحصل زغونو دونالد ترامب كتنقاق خلالو نسو حنت زربات رايو اتكيرو ابا بحيل دزارب زلو سادما تاني كولر تبليها. Its nuclear program is under the global spotlight as Donald Trump makes a fresh assertion about Tehran. The remarks come at a time when the two sides are trying to keep diplomatic talks alive. Speaking at the Rose Garden Club dinner with American farmers, the US president claimed Tehran has taken a key step on the nuclear issue. Listen in. You give them a nuclear weapon, they'll use it within the first hour, and we're not going to let that happen. So we did that. They will not have a nuclear. كم تري وزلهم قداينا نيكولرنا إيران هذا كابتي دونالد ترامب كان دا تكروز اللوار استيك جبروز دل زلو تاجندا نام نيكولر تراي كونيو زعرض لزلو تمخنيات دما ويل تنكالت كلن فتينو وانسلدي سلطة تاون كوتري فاز الأجندا نتي زبزح حزب دما كتال للا زغل السيادة لا سلزي زي نيكولر قدامي تمعالت نيكولر ترغيبهم أبتا قدامي تمعالتهم كتكسوا يقول يوم يزبل زلو كمان دونالد ترامب كمان داني يوم زبلوه تتبلو زلا خاص بزح أكون الناس يقولوا كم مهانو كلنا فليتنا لنا عندنا سلزي ترجع يقولوا والله إيران دما قداينا نيكولر ناتنا يس نيكولر رواس واركن جبرين دلنا السيفيل أو مع الله هم تكملوا نتي نيكولراوي بمعبال ناتنا جن أبت تزخوني هم كونديشن كان الركبين دلنا زبل زربا يوتصالو سلزي تسمعكم إن يخون قال ملي كلهم كله ويل بتسمع جينا أبتنسو سامعتي كن الزرارة بينا تسمعي نمبر زتود أنا قري يلند مسلي وسلزي دايما الرداء بخلتي شان خير له منو ميو زيادك سمع أي منو مي زيادك عوت نجزيكم قد فينا so basically تقول داي كم زين ناخذ نخلو كل هذا قد داي أمونغو أمريكان دونالد ترامب أمونغو إسرائيل أمريكان ويون دونالد ترامب بيبي نتنياهو زلوا بأسيت رايدي كونه يتبأسي كلمة الكحيزلو يتكلم الكأز بهالزلو دما إسرائيل بأمريكا تقرف سلزلايو هجي كم يجركا دايفرت تقبر نزار سيزي كاب أمريكا مهنيت أمريكا نصار إسرائيل ريفولت قبر تبقي سمالو نعبو قبر تبقي سمالو سوشياليست دوغلو دوكلو يفتنو لوجن كمان كميل كاتت بروسابيا لن يقينوا ومزلو listen to Tucker Carlson link أنا You can see the total misalignment between the United States and Israel, these purported partners in this doomed venture. But they're not really partners. One country is many times the size of the other country, both in population and territory, and in resources are not even closely comparable. This is the elephant and the flea. And moreover, the little country is wholly, totally dependent on the big country for everything. For everything, for its economy, for its intelligence, and more than anything, for maintaining its territorial ambitions and providing for its defense. مچم تاكا كارلسن حنساب قطرية تمولو زلا حنساب أسلامايك خون دلي حنساب نسرائيل كتفز دلي زلو يكبلو حقهم يوم وهنياتو تعب تقصلو ميزهر ممزلو مجمريا مبزعتنا إسرائيل سلوازلو أمريكان إسرائيل بارتنرز كم زخونا قل جيروم يوم كقل سوناز فتنيلو منو هذا باراسايتن هذا انسس هذا نورمال سبن تخالايد ما باراسايت إسرائيل نعنا زبركتلنا نجر يبلون أبانا تسقعوا زقنا زلو فترة رايو يزبل زلو نزح حق زدما كشف نويم زفتن زلو يدبلون زلو oh this is juicy زينا بحق زقرمي أمين نايزون كلتا شركناتنا عالمنا بس بيت وازنا برنديو زين الرئاسة لنا انت التواسؤ تخينا ناي بحق بين لا جيروم زواسو واسلو ولو ان تواسؤ يلقى اجي زيانا يا جيدي فانس ماتيوز قبرا زلو انصار اسرائيل دونالد ترامب حوس فتن زلو حتى امريكاوين تاكل يسمع له اتس جيم ميتر مس نمسعر زفتروا جيم يا مونغو دونالد ترامب نتنياهم باس كم استفتر زغبروا جيم يا زيا بفصم ما ينودغني يبلو تا جيم جن انا بيت دست بلند الله مسيلكم منسي بتجيم لهم زبغسو بيلا غيريو برين ووش تخون زلو اده منسي تقلال لا ينصرم مرأيانا تدما عبدي معلتها زغبر زلو بوليس بتحد كان دما مرجانا نيويورك دما هياوا بنتيو سلازي if they are playing يصعوتن تلو جيم يفتنوا تلو that's a very dangerous game هذا سبقن كم خبلون كسمعكم that's a very dangerous game and they're losing it يصعوتا خينهم كم تواسو غيرهم دراما خغبري يفتنوا تلو يسحن ويم زلو بحفشا ات جيم كم تري وزلهم اسرائيل صقعتنيان لمانيتن كابانا نازقوقت تنبر امبر زخونه يكون امريكا تبركته ነገር ይብላን ጸጋታቱን ይብላን ይሉ ስለዚህ ሆነ ጸጋታት ንዓና ክትቦ ትخل ነገር ይብላ ህዝብ ይብላ ዳጋ ይብላ
ወላ ፍሉይ ነገር ንኣሜሪካ ክትባት ትኽእል ነገርስ የብላን እዩ ስለዚ ንኣሜሪካ ተፀጊዓ ንኣሜሪካ ማኒፕሌት እናገበረት ኣብቲ ከባቢያ እናበፅበፀት እናዘመተት እናሰረቐት ትኸይድ ዘላ ሃገር እያ እዚ ድማ ንዓና ክሳራ ነቶም ጎረባብቲ ድማ ኢንፋክት እንታይ ዝብል ታከ ካርልሰን ቀጠርያ ትሕግዞ ቀጠርያ ፋንድ ትገብሮ ገለመለ እንዲዮም ዝብልዎ እንታይ ኢሉ ይምልሰሎ መሲልኩም ካብ ንዓይ ቀጠር ትገብረልያ ትብሉ ንፕሬዚደንትኩም ከይድኩም ዘይትወቕሱ ኢልዎም ዶናልድ ትራምፕ ዘይኮነትን 400 ሚልዮን ነፋሪት ገዚኣ ሂባቶ ዘላ ዶናልድ ትራምፕ ዘይኮነን ቀንዲ ብቀጠርን ብዓረብን ዝምወል ዘሎ ከይድኩም ንዑደይ ትብሉ ንዓይ ዝረኣኹም ለይ ዘይብልኩም ሲ ናባይ ተላግቦ ኢሉ ቤላ ገይሩ ይፅፍዖም ኣሎ እዚኣ ድማ እታ ቀጠርያ ፋንድ ትገብሮ ዘላ ገለ ትብል ዘላ ናይ እስራኤል ኣጀንዳታት ዝገብርዎ ዘለዉ እዮም ቢካዝ ካብ ነብሶም ከውፅዋ ስለ ዝደልዩ ዘለዉ ትዛረባ እዩ ኣሚን ሓደ ግዜ እቲ ናይ ሚድያ ነገር ዘይምርዳእ ክንብሎ ይንኽእልና ግን ከተተሃለል ንብዙሕ ስለ ዘድሊ እምበር ታከ ካርልሰን ኣብ ዩቱብ ይኹን ኣብ ካልእ ኮምፕሊት ዶሚኔት ገይርዎ ዘሎ መዓት ገንዘብ እዩ ዝእቱ ዘሎ እቲ ሚሊዮንስ ዝረኦ ዘሎ ቪድዮታት እዩ ዘለዎ ስለዚ ተገብረሊ ናይ ቀጠር ገንዘብ maybe they can give him additional few millions but what difference that it make already millionaire is about focus in the way ዓመታት ሰርሐ he's already millionaire ከምኡ ድማ ኣብዚ ሚድያ ካብ ዝመፅእ ድማ ነዚ ሚድያ ዶሚኔት ገይርዎ ዘሎ እዩ ስለዚ ናይ ገንዘብ ንዶናልድ ትራምፕ ክምረፅ ከሎ ዘይተኣደነ ደገፍ ዝነበሮ እዩ ስለዚ ናይ ገንዘብ ፀገም ክህልዎ ዝኽእል ሰብ ኣይኮነ maybe ቢልዮነር ክኸውን ዝደሊ ተኮይኑ maybe I don't know but generally ከም ንሪኦ ዘለና ናይ ቀጠር ፍሉይ ገንዘብ ዘድልዮ ክኸውን ኣይክእልን እዩ እዚ ኸ እንታይ ዘርእየካ ብሓፈሻ እቲ ንሪኦ ዘለና ኩነታት ኣዝዩ ኣደናቕን ኣገራምን ከይኮነ ኣይክተርፍን እዩ እስራኤል ድማ ሓሲባቶ ዘይትፈልጥ ዓይነት ድቦላ ይገጢምዋ ዘሎ ናይ በዓልታ ካርልሰን ንዕየ ዕርፈና ዶ እናበሉ ከዓ ዝገደደ ኣብ ፖለቲካ ተመሊሱሉ ዶናልድ ትራምፕ ሕጂ ኣነ ከኣትወየ ኢሉ ፈኪሩሉ ኔናይ ከኣቱ Democrat strategist James Carville rejecting the socialists, saying Democrats need to stop the schism in the party. He opposes these communists and their virulent anti-Israel, anti-Semitic positions, saying House Democrats, he should not even put this one socialist, Chevalier, on House committees. And then you heard a Democrat socialist who just won the primary for the New York State legislature. እዞም ሰለስተ ለንቀነዝ ዝተዓወቱ ንሪኦም ዘለና ናይ ብሓቂ እዩ ኣሾክ ገይርዎም ዘሎ ንኣሜሪካን መሻርክቶምን So this is going to be a very, very interesting phenomenon. ክንሪኦ ከለና ንክንቅፅልና ክንከይድ ከለና ኣዝዩ ኣገዳሲ ክኸውን ኣብ ርእሲ ምዃኑ እንታይ ክገብሩ ይኽእሉ ይትሕቶ እንታይ ክትገብሩ ትኽእሉ ይትሕቶ ምክንያቱ እቲ ፓብሊክ ኦፒኒየን ሕራይ ገንዘብ ጌርካ ገለ ክትገብር ትኽእል ኢኻ ባት ፓብሊክ ኦፒኒየን ስወይ ክትገብሮ ይትኽእልኒ ካብ ዝስምዕዎ Democrats in general, how has their thinking changed on Israel? Yeah, okay. So why are we seeing this right now in the cash prediction markets? Well, it's part of a broader national picture, right? I mean, just look at the change over the past few years. You know, you go back to late 2023, who Dem voters sympathized more with. It was basically an even split, but perhaps slightly more with the Israelis than the Palestinians, 34% to 31%. Look at this Israeli percentage, though. Down through the ground, look at this, now just 16%. This Palestinian percentage, about double the percentage. ስለዚ እቲ ኣብ ዴሞክራቲስ who them voters sympathize more with ዴሞክራቲስ ቶም ኣድመፅቲ ህዝቢ ናይ መን ፀቅዕዮም ዝሕዙ ቀንዲ ሕጃብ ዝዋን እዚ ንዝብል ፓለስቲንያንስ ኣብ 2023 ኦክቶበር ከጋጥም ከሎ ኣብቲ ግዜ እቲ 31% ንፈለስጢማውያን 34% ድማ ንእስራኤላውያን ስለዚ እስራኤላውያን ዶሚኔት ዓቕሚ ነይርዎ ኣብዚ ሕጂ ግን 60% ንፈለስጢን 16% ጥራይ ንእስራኤል ይድግፉ እዚ ማለት እንታይ ማለት እዩ እስራኤል ቢገ ሉዘር እቲ ማጆሪቲ ድማ ናብ ፈለስጢን ገፁ ዝተፀግዐ እዩ ስለዚ this has nothing to do socialist ዶ ኮሚኒስት ዶ ጀልዕ ፍሪድ ዶ ዝብልዎ ዘለዉ ካድሙ ስለ ዝደልዩ ኣንቲ ሰማይ ዶ ገለ ዶ ዝበሃል ዘሎ just ፈለስጢማውያን ይብደሉ ስለ ዘለዉ ነቲ ዛዕባ ዓይኖም ዝርእይዎ ዘለዉ ስቃይ ድማ ኣብቲ ፖሊስ ከይዶም ፈለስጢን ይብደሉ ኣለዉ ሃገሮምን ናፅነቶምን ክብረቶምን ክሕሎ ክኽእል ኣሎ ይብሉ ኣለዉ እዚ ድማ ነቲ ንእስራኤል ዝድግፍ ሓይሊ ብዘይ ምምራፅ ብምግባር ማለት እዩ እዚ ንእስራኤላውያን ምንቅጥቃጥ ምድሪ ናይ ፖለቲካ እዮም ዝብልዎ ዘለዉ ብኩሉ መንገዲ ድማ ኣርዒድዎም እዩ ዘሎ እዚ ከዓ እቲ ቀዳማይ ገፅ እዩ ኣብ ወርሒ 11 ምዝ ናይ ዕንደራ ናይ ኩናት ኢራን መዕለቢ ናቱ ፅቡቅ እንተደይ ኮይኑ እንታይ ክኸውን ከም ዝኽእል ንምግማት ዶናልድ ትራምፕ ንክሓድም ደልዩ እስራኤል ተጸላኢ ስለ ዝኾነ ካብ እስራኤል ምህዳም ማለት ፖለቲካዊ ዕምርኻ ምንዋሕ ክኸውን ይኽእል እዩ ኢሉ ዝወስዶ ዘሎ ይድብልዎ ዘለዉ ግን ካልኦት ድማ ፀወታ ክኸውን ይኽእል ይብልዎ ኣለዉ The percentage of Democrats who say they sympathize more with the Palestinians has about doubled in just 2.5 years. Look at that, from 31% to now the clear majority of Democrats now say they sympathize more with the Palestinians than the Israelis, a 60% to 16%. So a 3-point spread in favor of
favor of the Palestinians in terms of who Democrats writ large. What about Jewish Democrats? Yeah, so if you know anything about New York 10, you know that it is one of the most heavily Jewish congressional districts in the country. And so you might say to yourself, hey, why what applies nationally would necessarily apply in New York 10? Well, this is one of the more interesting questions and cross-steps that I have seen. Did Israel commit genocide in Gaza? This is among Jewish Democrats and even among... أتم سبات نجر تغير له نجر تغيره خمسة له بزي خاطري أيهوداويان بأمريكا أب نيويورك ببزحهم زغمت كملوا أمريكا حيال الوازلهم أم نيويورك سلزا بنيويورك أبتنساتهم زيادة زغمت ولبوتا إسرائيل جونوسايد فتسيمادو نزبل حتو ديد إسرائيل كوميت جونوسايد أب غازا فتسيمادو نزبل حتو أيهوداويان يزبل لكم زلهم 50% وفتسيما يميلو سو نتنياهو نشفرؤون ني كل الناس لامن نخال سبات انترا يكونون كصرف زلهم. No, you have a serious problem. Even as بغايك عم نكازي دلي. And thanks God. كم زخلو أيهودون بمهلاو. مغنياتو تزقرب أيهود بعلم 50% جونوسايد فسيما نزل وازلو إسرائيل هذا له وي حدا خلطة تريهم يخابزي. No إسرائيل حنت كوي قبرت تنزل خاطري ولا حنت بتراتهم ديس حكوم بهيوتكم زلو ونزي فلتوا مالتي. لأن مالتي نسغة أبتو كنا تاتتي directly involved تدريك إنك كنا نتدخل كلنا تقولون تبل كامن من تعطي قبرك حرائسك هاجر كنا بنتغينا هاجر كم سكال هاجر تبلت لنا هاجر كخت كلاغل ولا جيجا خلو هاجريك تبلت خليقة نبوري زاب بزوج زنري أبزي عد أبزي فلتك أبزي توكاجن تاخد قبرك تحسو أبزي كون نجرت جدا I don't understand that لذي رويزو خلنا نقفي قبل العلاقة قبل الفلسطينيين أبز كارو لزرلو تايك تربح لك عن إسرائيل تبل الرأي إسرائيل كون كات صرعت اللغة أو تنبرت اللغة أجاري كم تبلت خليقة كنا حيكون عندنا تبلكا يقبلك أبي أوروبا نتقمتك ويا بكلا عالم نتقمتك I don't understand that السوق نقدفه أيهوداويا in fact أبز قد ميزراه هم زوي زبلهم زلوا بتحدى أيهوداوي سعير وو التكاتي لاندرز بهالزلوا إسرائيل جنوسايد فتسمع حماق سقمتك وسدلالو أمريكا دما مس إسرائيل كتسرع يبلان زبلي أي باك دما بوليتيكان أمريكا كساتف يبلون زبلي إسرائيلوي أيهوداوي كر أيهوداوي جرمكم إنتو تسعيروا زلوا دما أيهوداوي لذي تي إسرائيل تبغى قبرت جنوسايد يفتسمتن تتقبر زلا ليبانوس قبولي زبلي تي تسعيروا زلوا دما أيهوداوي قينو نو إسرائيل تأخذ زلا absolute catastrophe كغير الله زبلي لذي كلت يوم حدا يوم I don't understand أبي يوم تديبيت كفترنا كشكو عزف تنزلوا سب كلك أنا نقيعي لومي ولا يهوداويان نتنياهو نشفرون ترديومو أنت أري خدلو and this is the end of the time يقولون نالبات نتنياهو كنتاتون مودة ساعات قريبة خمزلا من البات كتقمتولو تخل جزيان تنيرو قينو حجيهم زلوزلو by the way حد عبي نكرم برايم مينستر إسرائيل زنبرة حجي تجزيه مغيار نطلع حجي كغيروا لهم تزي اللي كابجنا تهار داون هيليو كلتنا هنكيدلو قد سمعوها وتي زبال زلو سب تتغكل نجر ترديو دي زارب زلو نتي حقك زارب جميرة مالوي listen to this former prime minister the American-Israeli relationship will not permanently but will fundamentally change over many years, even decades? I hope not. I definitely hope not. It all depends on one thing. If Israel will have the courage, the wisdom, the inspiration, ultimately the leadership, to move forward on a direction which is grossly needed, which is to embark on negotiations with the Palestinians for a comprehensive solution of the historical conflict between Israel and the Palestinians. And the only possible political solution is a two-state solution. If Israel will move forward in this direction, then everything will change. There will be a sigh of relief in the hearts and in the minds of tens of millions of Americans, Republicans and Democrats. Yeah, that's the answer actually. ود أول مرة زبالنا كلام برايم مينستر إسرائيل زنبري تايزبل زلوا زي حجي تفتيرو زلوا جاك أمونغ أمريكان إسرائيل جنب حبيو أمونغ إسرائيل عالمين يغير قانون تبلي الواسي إذا كألا له ما نقدر له and this there is only one possibility بلا له سدما ما رحتنا إسرائيل نبلبهم تماليسهم شباب سنيقهم أجد أساس قمت قبر تخيلهم بس فلسطينيين كزرارب تجميرهم نتي كلتا state solution two state solution تبعير كاب سوساتات جميرو كاب شنشات من سوسان شو عتنا بيلو دي قلة أب نروي ديو أبي تسمع معه two state solution زبل نعوت أخبيرهم كزرارب تجميرهم
ዲሞክራትን ሪፐብሊካንን ክልቲኦም ክሕጎስዮም ፖለቲከኛታት ክሕጎስዮም ኤሮጳ ብምሉእ ክሕጎስዩ ኢቨን ሃገራት ዓረቡን ንዕየን ዝጥቀም ጠለብ ዘቕርባ ዘለዋ ስለዚ እስራኤል ኣብ መወዳእታ ብዕንደራ ክፍታሕ ዝኽእል ከም ዘየለ ክርድኦም ክኽእል ኣለዎ ነቲ ዕንደራ ናቶም ድማ መግትእ ክገብርሉ ተኽኢሎም እቲ ጉዳይ ናብ ዝገደደ ደልሃመት እዩ ዝኸይድ ዘሎ እዩ ዝብል ዘሎ እታ ነገር ክቕይርዋ ተድልዮም ግን ኣብ ኢዶም እዩ ገለ ነገር ክገብርሎም ገለ ስቁም ትወስድሎም and then things may change ይብላሉ ኢንፋክት ተዘረባ ሓቂ እንዲሁ ግን ኣብዚ ዋን እዚ ንሪኦ ዘለና እቲ ዕንደራሲ ደረት የብሉን ክብለኩም ከለኹ እንታይ ዕንደራ ማለት እቲ ባእሲ ዶናልድ ትራምፕ ምስ እስራኤል ይበኣሱ ኣለዎ እስራኤል ምስ ገለመለ እስራኤል ምስ ጣልያን ተባይሳ እስራኤል ምስ ስፔን ተባይሳ እስራኤል ምስ ኔዘርላንድስ ተባይሳ ምስ ኣየርላንድ ተባይሳ ገለ ክበሃል ኖርማል እዩ ኮይኑ ዘሎ እጂ ድማ ዶናልድ ትራምፕ ምስ ኤሮጳ ድማ ተገምፂሎም ምስ ዶናልድ ትራምፕ ተባይሶም በቃ እቲ ባእሲ ድራማ እዩ ኮይኑ ዘሎ ኢንፋክት ዝላይለን ቀን ኣብ ኔቶ ዘጋጠመ ኣብ ናይ ኔቶ መራሒ ኣብ ውሽጢ ኣሜሪካ ዘካየዶ ኣብ ኤሮጳ ብዙሕ ነውፂ ይፈጢሩ ዘሎ ኣብ ስምዕዎ ምስከ Daddy. Some reporters referred to the relationship as a bromance. NATO's Mark Rutte and President Trump. Now there's talk of a kiss. Watching the antics in the Oval Office is like an episode of Big Brother. And I've got company tonight, Michael Kimmage. We just need some popcorn. Let's get straight to the action. The scene was set by... حركاتي ولا ميديانا أوروبا كمان كتصيونه قريب زلوا نايز مراحنا نيتو زقبر زلوا كايدان سخون زلوا كايداني ناي بحكي مالت دونالد ترامب سي مراحت مسيوم سي داي كيس مع اسيو زبلهم كي حفري مع كوريا مسعموني زبلهم مرتعال على زمراح زسي دقبر عيد مسل مرة يخفي وبكا سبسي كتصور بزي كل درجة بتصير نيروبايان سي أبيات قريبو سين كابكا ينشل قبرهم زعينتيو ني دونالد ترامب نمحقواسي زي كده من قد يبلون why is he doing this مغنياتو قطع أنا من فتير لما لما سيلكم من دونالد ترامب كحقوس بلو أبتليام قطع فتيرو جورجيا ميلوني كمان برتوز هنا ملسي بهلا Like so many times before, will they, won't they clash? Two very different leaders, the NATO chief and American president, poised to either wrestle it out or get all chummy again. And it was a bit of both. If you stay here, I go over to the table to the chief. And I start with this chart. This chart. كم تريو زلهم تريليونات إنا نوحزلكم زلنا نباخاتكم كخوني زغل جنزب كنبكم إنا قلا مسبلو دونالد ترامب تايلو مسكه مخيف نديو زخبرهم دي مسيلكم. In the world by far, but anything, we need their money. Have a listen. I just want their loyalty. We don't need their money. We don't need anything. We have the most powerful military in the world by far. تريليونات جنزب أمسين هالكلنا جنزب كنبكم إنا أبى أسواركم إنفستون قبرينا أوروبا بقى نتزبل كايو حدا تريليون بس يحمل له قليل لك حقوق سفتينوسي حكنا مزراب بزوج جنزبكم كمان زل لنا يكون حتى زي دونالد ترامب مرة عندي دخيفة كأن انتهي موت قبر كرس إلهم أوروبا ينكا نزل يخون مع كورس إمكا قال دخون تقبر لنا يلمو كم تري وصل لهم دما أنا جنزب ومن قال مليون دا أكل جنزب لنا وتهدر عملاتنا بعالم زحية لا يسلزي قال يلوجن تنجنزب جندو قد سين ريو عين دلني يلوجن تري يلوجن كما يكمل يجي. But I just want loyalty. You know, we're so loyal to them. We're always fighting for them. We have thousands of troops all over Europe. In Germany, we have 50,000 troops, and then you want a little, give us a little nudge, give us a little kiss. We don't want much, and they say no, we can't do it. Michael Kimmage is director of the Kennan Institute, a U.S. group that studies Russia. Will Trump? He summit is going to be, but in certain ceremonial moments, you know, President Trump asks for flattery and he receives it. But the abiding question with بعفشا كم تري وزلهم دونالد ترامب إنترنت أوروباويان يقصلالو زخول حلفان قبر لهم أشحال سراويتنا تنام كل خالنا توم كل جزء بقولهم دوم سبلنا إن أوروبا يقداس نشتي نقدر كتحطهم كل خاب كوناتنا يوكرين أبكيناتنا هي إيران كلها توم دحر حرب كلنا رينا يوم سلزي مزياتهم مسرح كساكن ديك ونقدر كل وي خليج بلزلهم ما كم تزربا نبت إليان بخاليات بس زلات إليان حجة عين حجز صباح عين حجز ني كويناتنا بإيران قبرو دما وناتنا بيزات عين خفتنينا إلى جورجيا ميلوني جون دقيمات على تزربا. Grazie a lei. Dunque, per quello che riguarda l'Iran, guardi, vale quello che ha già detto il ministro. كم تري وازل لهم جورجيا ميلوني حترى بلا نقرأكم طليان أبتو كويناتنا إيران أي تساتفتن
ምክንያቱ ንዓና ዝምልከት ኩናት ኣይኮነን ነይሩ እቲ እንኮ ካብ ጥልያን ዝተገበረ በረራታት ድማ ሎጂስቲካዊ ድጋፍ ተዘይኮይኑ ንኩናት ዘገልግል ዝኾነ ይኹን መጓዓዝያ ወይ እውን በይዛት ናትና ንኩናትና ኢራን ንኮምባት ዝኸውን ሰርቪስ ኣይሃብናን ምክንያቱ ከምኡ ስለ ዘይገበርናዮ ድማ 10 ግዜ ዶናልድ ትራምፕ ዝኸሰና ዘሎ ኢላ ማለት እዩ እዚ ጥራይ ግን ኣይኮነን ሚኒስትሪ ጉዳያት ወፃኢ ናይ ጥልያን ንኢራን ደው ኢሉ ብቴሌፎን ረኺቡ ንሚኒስትሪ ጉዳያት ወፃኢ ናይ ኢራን ረኺቡ እንታይ ኢልዎ ኣብ ኩናት ንሕና ተሳትፍናን ምሳኻትኩም ድማ ብሰላም ኣብቲ ኣብ ወሽመጥ ሕርሙዝ ንምኽፋት ዲፕሎማሲ ኩሉ ነገር ክንገብር ኢና ኤምባሲናትና ክንከፍት ኢና ስለዚ እዚ ብወገን ኣሜሪካ ዝወፁ ዘሎ ዘረባ ኣይትስምዕዎ ንሕና ምሳኻትኩም ፀገም የብልና እናበለ ሚኒስትሪ ጉዳያት ወፃኢ ናይ ጥልያን ናብ ኢራን ደው ኢሉ ዲፕሎማሲ ክገብር ፈቲኑ ኣሚን ጥልያን ናይ ብሓቂ ድያ እዚ ሲሪየስ ክንኣምን እኮ ተሸጊርና ኣለና ካበይ ዝመፁ ዘሎ ዝትብዓት ንብል ኣለና ማለት እዩ እንዳ ፓስታ መራ ነፊዖም ዞም ጥልያን ማለት እዩ ማለት ጆርጅ ሜሎኒ መይ ብቀረባ ስለ ዝነበረት ዶናልድ ትራምፕ ዝያደ ንሳ ትፈልጦ ክትከውን ትኽእል እያ ዶናልድ ትራምፕ ኮንፍሮንት ዝገብሮ እዩ ዘኽብር ርምስምስ ምበዓል ምስኡ ክብሪ የብሉን ካብ ዶናልድ ትራምፕ ክትገጥሞ እዩ ዘለካ ተገጢምካ ጥራይካ ቦታካ ከተውሕዝ ትኽእል እምበር ርሙስ እንድሕር ኮይንካ ከምዚ ናይ ኔቶ ትገብር እንድሕር ኮይንካ እዚ ኩሉ ንዑ ክሕጉስ ኢሉ ኢሉ እንታይ ኢልዎ ንሕና ገንዘብኩም ገለመለ ይኹን ኣየድልየና ንሶሪ ዝኣክል ገንዘብ ኣለና ሓይልን ወታደራዊ ኣምና ንማ ሓያል እዩ ስለዚ ዋላ ሓንቲ ካባኻትኩም ንደልዮ የለናን ኢሉ ሕጂ እውን ኩሉ እቲ ሓለፋታት ክገብርሉ ዝፈተኑ እውን ትርጉም ከም ዘይብሉ ገይርዎ ማለት እዩ ብሓፈሻ ጥልያን ሳምሃው ተፀገማ እንታይ መሲልኩም ኤውሮጳ ዝበሃል ሚስ ጋይድድ ስለ ዝኾነት ፖሊሲ ናቱ ኮይ ምስ ፑቲን ኣብውጋ ኣለዉ ምስ ጥልያን ክፋጠጡ ምስ ዶናልድ ትራምፕ ክእዘዝዎ ይደልየሎም ክፋጠጡ ይፍትኑ ኣለዉ ምስ ቻይና ድማ ናይ ንግዲ ወጥሪ ክፈጥሩ ይደልዩ ኣለዉ I really don't understand Europe. What is going on in Europe? I mean, maybe they are superpower, but you have to balance. Donald Trump kabahatkum yahiyel, mis China again. فقمنا بلا يخيد الله. I mean, قربت ليس respect بحال يلن كسب نتأرأ كويم تقبلونا زلوجن. It is what it is. كابو قتيلهم. أنت كريكم مسحاو أنت لازد الله في channel زي كوميدي ونأكلنا تسرحيو. أبزي قداي ناي AI أنت تقبلوا كريكم because the game of AI نيروباون أي محروم نيزوليز بهذا سكزي أسمعوها. States is the world leader in artificial intelligence. Watch this. Hey AI, am I trapped in a terrible situation in Iran? Trapped? The only thing you're trapped in is possibilities for long-term greatness. And honestly, you're so real for that. Want to make a video of yourself as Jesus Christ with wings and a bucket of fries? Just say, hey AI. AI ناي أمريكان ديو دونالد ترامب ستايلي حطونا AI إحنا عالمنا حيالاتنا إلنا AI سي هي AI أب إيران سي تغير إيران لخزب الواحد كدي الوسي بعدلاتي خطغير كذا لخا تعدلات كابز حزت على سي أغلقات أبي بكارلو من البعد كم يسوس هم سيلا دسولك سد الكايلات طيب مالتي AI كل جزيرة تزور الكايس يقول إحنا أمريكا أصل صغيرة بيلا جيري وزينغرو نتنا تشاينا وناتو AI سلزلو ناتو مسيبه مالتي تشاينا بهم كتشاينا كسمعت كلنا نايراشا ونكمو أبي أوروبا مسبس حتى AI أنت يقول ريو جيك تساقيه نقول لك زي أوروبا تدعم نهم تقولون Thank you. EU AI, how can Europe become a great power again? I said, how can Europe become a... sorry, Entschuldigung, désolé, ci dispiace, omlouvame se farlo. I said... ماكرون نا فرنسا نا EU AI حتيتوسي أوروبا سكمي جرا سوبر باور كتكون تخيل حيال كتكون تخيل يلو مش حتى تقوي هاي سوري بإنجليز بتوقع قطعت نالتيو مي ديسبياتشي إنشور دي قوم بقول لك قطعت سوري تقول الله هريقول ماكرون دقيمنا تحت مش حتى تنتهي بلاي تمسك صحاقوي I said, how can Europe... EU AI is currently on vacation. We are not taking prompts until September. Goodbye. حريقو كم بحدش أوروبا كما يجرو سوبر باور كوني خليل مش حتى اتنا EU AI اب فيكيشن سلوزلو ورحت شعات بيركات ولا زل
እንታይ ንማለቶም እዩ ናይ ኤሮፓ ኩሉ ግዜ ቫኬሽን ስለ ዘለው ኤአይ ክትምህዝውን እኮ ክሰርሕ ኣለካ እንድዩ ስለዚ እዩ ኤአይ ኣብ ቫኬሽን እዩ ዘሎ ስለዚ ኣብ ወርሒ 9 ቢልካ ተወከሰና ይብልዎ ኣሎ ወርሒ 9 ምስ ተመለሰ ድማ ወርሒ 1 ክትቅየር እያ ማለት እዩ ኣብ ቴክኖሎጂ የለውን ኤሮፓ ንማለቶም እዩ ወላ ሓንቲ ክገብሩ ይክእሉን እዮም አይ ቲንክ ኢትስ ናት ፈረንሳ ትፍትና ኣላ ገለገለ ዝበሃል ዘሎ ግን I'm sorry كل مزي هم زباليوم AI لومي يكون أنت جمير عمتات وصدق وعزيو أبي نيركا دكيس كانت نيركا حجي جميركا كابن أبو خجر مكم وازاي تصدقون بر كابن أبو بلتق الناس قبل زر لحمان قليل يكون بلت أبي أحمد أنتس حمشت كمبيوترات ديمتي ولا حمشت ميتي AI سنتر جيرو حفك في دبل دلو هنا مالتيو you need to take some initiatives قال أنا قرت بقى صوت قبر لك I'm not saying بلتق الناس قبل زر لك أبي أوروبا عبيب لكم يلونجن أب كيناتنا بعقرقرن كله يفتنا لأوروبا they have all the resource so they need to نجراس كم تصنيرو I mean the whole Europe there is no technology company نحن نتكلم عن لبزي search عن قبل تدلينا جوجل نتكلم AI كنت كم تدلينا ناي جوجل ديو ناي مايكروسوفت ديو ناي open AI ديو ناي I don't know cloud ديو كم نابل كده كاروت كله cloud system Amazon دي كاروت كله ملء ناي Apple كون غير there is no technology company بأوروبا the whole Europe is بلاكم زلوا حنت كامباني لا SAP تبهالنا كدمنا accounting ويب سايت قدمي 5 عام زي معبل وسط راي دلاتنا تكنولوجي كامباني قاليتو انت ذا من يخاطب لا زاناي ستريمينج موزيكا تسمعوا لا سبوتيفاي اب سويدن دي اجلس مسرتت قاليت كامباني ونيرا زقصر يزلوم مالتي يلن تكنولوجي بزعدي زخول ناي تكنولوجي يونيفرسيتي لو اب سويس رايس كميز بل يونيفرسيتي يزلو ناي تكنولوجي اب على اب امريكا بتن ابي تكنولوجي كامباني تدسرو مالتي ስለዚህ እንታይ ትፀገም ካብና ኣቡካ ስዊስ እኮ ትፀገም ስኬል ስለ ዘይብሎም ይትፀገም ማለት ኣብዛ ዓዲ ኣካል ናይ ኤሮፓ ስለ ዘይኮንካ እቲ ካምፓኒ ምስ መስረቱ ሓሳብ ምስ ሓዙ ቀጥታ ናብ ኣሜሪካ ዝኸዱ ስለምንታይ 18 ሚልዮን 9 ሚልዮን ህዝቢ ስዊስ እንታይ ይገብረልካ ኣይስራሕካን እዩ ስለዚ እቲ ሓሳብ ኣኪቦማ ትኽኢልካ ኣሜሪካ ከድካ ኣብ ኣሜሪካ ጌትካ ኣነ ቀደም ተምሃራይ ከለኹ ሓንቲ ፕሮጀክት መሪሐ ነይረ ተምሃሮ ካብ ዩኒቨርሲቲና ንኣሜሪካ ወሲድና ነዛውሮም ነርና እጅቶም ኣብኡ ዝቕበሉና ዝነበሩ ብዙሓት አንተርፕረነርስ ንረክብ ነርና ከምኦም ትብሉካ ሓሳብ ተለካ ኣብ ስዊስ ብፍላይ ናይ ቴክኖሎጂ ሓሳብ ተኮይኑ ሒዝካ ንኣሜሪካ እንተመፃኻ ጥራይ ዘዋፅኣካ ምክንያቱ ኣብዚ ሓንሳብ ኣፕሩቭድ ምስ ኮንካ ናብ 300 ሚልዮን ህዝቢ ዝኸይድ ፕሮዳክት ናትካ ቀልጢፉ ድማ ይዕወተካ ኣብ ኣሜሪካ ምስ ተዓወትካ ድማ ናብ ኤሮፓ በፍንጫ ክትእትዎ ትኽእል ካብ ስዊስ ተበጊስካ ንጀርመን ክትልመድ ንፈረንሳ ክትልመድ ሕግታት ናቶ ማራ ይከቢድ ኢሎምካ ስለዚ ንኣሜሪካ ከድካ ካብ ኣሜሪካ ምምፃእ فرنساوي تخينون كمو جي زيت نيروبا دحريت أتريفو يمزولو زلو and I don't think حجون نعوك غيرو in fact مش كغيرو زياتهم أب تتواصلون أتم أنا كحر هذا زي كتش زمس عليكم سمعوا ولا حد تسمعكم يعني تجلس حر هذا زي مفلاتنا قداسي ولا تغك أنت ليكونه it's good to know them أنت نقرات كم يخيط كم صلوا there was this debate Europe ني China كفرار هود في التنزلوا مالتي Explosive meeting. In May, Europe's diplomats and business chiefs flew to Beijing to sit down with their Chinese counterparts. The panel's title said it all. Partnership or sinking ship. It turned ugly fast. When the EU's ambassador pushed back, someone in the audience heckled him, calling him a bully. Others applauded. In my view, it was quite staged to demean Europe. Let's face it, yeah, to make Europe look weak and hopeless. At the heart of the tension is the biggest trade imbalance the world has seen in a generation. China Sometimes we lose a low up Europa of the 2026 conference on EU-China relations, navigating beyond the inflection point. Europa, China could do it's just I don't know. أبكوننت يلون زومز بزيهم. America and China could do they have technology. They have military power, economic power, technological power. ولا نقدر power alone. كلنا قرص علوم أمريكا سي. استيد توا حدثي legitimate power. إوروبا جن وتدرى عمدي زلكا كتبا عمدي زلكا تكنولوجيا عمدي زلكا ني تشاينا كتفررها انت واحد من تشاينا تحتي لك كتصرح كتمعبل شركنات كتفتر متعراي زلو زربان بر كما امريكا كتفكر مفتانسي انس كمون نبوتيون كمو كفرروا ويم زفتنون لايك تيكوننات كو انا حراره غزي اكوننا زي منبر كبيد كو يتسمعني نتكوننات مقباله بيوم سلوزلو اجدما إوروبا تكنولوجيا حنت نجار يوم زمال كونيرو تاز مال كواد ما مخاين ينير يا أدماني جرمن سلزنا برو قال سلسلة 4 زغنا فرنسا كامبانتاتين بعبيو طليان جرمن بزلونا ماكينة أب عالم قدامات نيرو إوروبا تكنولوجيا بهالكلو بماكينة رفعت نيرو لو مي تشاينا نت ماكينة بلعتو نتريفو دلو دما جابانويان
حمد قبرولو سلازي أوروبا نرجع كل حماق صارت يقعد ما سلزلو تحتي لك كتصير رايز لك so you cannot just ني كم بعد China زعما سلا إنها فراركا شبدا عدا أنا بالك خد كيدا يتغلنا China exports keep rising China تنقدنا تا export ناتا نعبي زغيزلو أي تحسدوا لنا جرمن export عمتات يدوس صغنيرو أبز جرمن كوينو export ناتهم كل زي عبنيرو شو منين كبلاي سمعناهم لو منها China سلز قدمهم منين كم معلتنا معلتي وصغالو فل هذا إنه تحسد الناس تكمل مثلاً China أكن منين أفسرها يمزت فوز اللوجزيوم أوروبا دما قدم جرمنايان سرحتنياتات يوم يروم تلو مجد كابسرح ناب منين زتو كوري أكايدا يزلوهم منين لما كم زي عوتاكا كل سبب فلتيو. Let's go back to Middle East now. نبتم هجرات خليج. Secretary of State Marco Rubio has just wrapped up a trip to the Middle East, the first high-level US diplomatic mission to the region since Washington signed a memorandum of understanding with Tehran last week. Gulf nations were thrust onto the front lines of the US-Israeli war against Iran and bore the brunt of Iranian attacks. Those countries are now expressing concern about the peace deal currently being negotiated and its likely impacts on them. Speaking in Bahrain today, Secretary Rubio said the US wanted a deal with Iran, but not at any price. And he assured US partners and allies in the Gulf that country was a لهم ماركو روبيو أب هجرات عرب كيدو نعتاتهم كأمن نعتاتهم أبغنا أمريكا نكونوا خبرهم نزكفا مفرره نزقدسهم لما أفراريكا أم مسمر نمتهاوم زقبر زولا كايداينا نرزلنا في كجبر زغنيه مبزحتن هجرات عرب انتاي يكون مساينا كأمريكا انتاينا زديلز انتاي كونين تو حدا دما وش ما تحرموس كت كفتلنا تخلد زبل حتى ما مليسي زمال على سمزلو. Studio is Paul Musgrave, an associate professor of government at Georgetown University in Qatar. Paul, it's good to have you with us. So, the head of the American diplomacy is right now in the Gulf trying to reassure Gulf countries about the future of the region, the future of their region, once the U.S. and Iran get to a final deal. What do you think the U.S. needs to say to its Gulf allies? I think the first thing has to be what Secretary of State Rubio is saying publicly, which is that their interests will be respected, and that's a big change from February. In February, the Gulf countries were privately and leaking to the media. So, انتاي يكبلهم زخل أبزر كبات زقبر زولو سي نهجرات خليج سي انتاي كجبر لهم يخل أبزو بازي أبزو بهم أمريكان إسرائيل بزفتر واتسجم أبيك سراقتي موم زلو هجراتنا نردلنا قال هجرات كم بعد الكويت بحرين تغلا اللي انتربكي تنزلوها قطر ونحويسكا زخونا نجرك شت أي كلان ينزلوها سترة دي كونس ولا تأتاون وتعاون تعسي ونالو بمنقدين بوت بالسعودية قال جيروزاتهم زلو نجرات يوم زتكم زلو ስለዚህ ኣከቢድ ዝኾነ ዓዘቕትን ዘለዎ ZMOU ዝግበር ዘሎ ኣብቲ ዝርርብ ድማ ኣይተሳተፉን ኣለዉ ኣሜሪካ ንዓና ኣብ ግምት ዘእተወ ትገብር ትኸውን ብዝብል ግምት ተደይ ኮይኑ ብርግፅ እቲ ዝግበር ዘሎ ንዓታቶም ዝተዋሕጠሎም ነገር የለን ወይ እውን ንሳቶም ሓሳቦም ስንታይ ምዃኑ ሕጂ ዝስማዕ ዘሎ ሕጂ ዝስማዕ ዘሎ ድማ እቲ ጉዳይ ምስ ሓለፈ ዝስማዕ ዘሎ እቲ ጉዳይ ናቶ ማለት MOU ተፈሪሙ ኣሎ ጂ نساتهم تايدليو نتاي مرجعناتهم نتاي مسعيناتهم كهون جينا بزرب كي بس خلوا ناتهم حسابات كي تسمع خلوا يتفري متخالب يحرم فرام حجمت سيقانة تستفرمه كشطو يدفتن زلو ماركو روبيو so I don't know this is dramatic يعني هجرات عليك قلنا قبرنا نجر كايبل كان there is بزح أمارات إستاتونا يقدفوا له من الله وحكنا مزرعة not want this war to take place. They were invested in mediation. They were invested in the talks that were happening before the United States and Israel launched this war. I think that the first thing the Gulf countries want to know, especially those like Bahrain, Kuwait, and Qatar, which are most dependent on the Strait of Hormuz, that the United States will not jeopardize their physical or economic security without that. Probably the second thing they want to know is, how is the United States going to live up to this? Now, Secretary Rubio has been very persistent and very clear in laying out what he sees as the United States and its mission in making sure that the Strait of Hormuz كم تري وزلهم هجرات خليج أب قال عندي أنت دربيان زلوا معناته أمريكا مش إيران نيران كسر اللي زي قالت أب نورمال زي كنت قبلوا زي تخل عين الديل يا جير زلا الزمالت هجرات خليج كاب أمريكا مكل خالق رغباي كلانيين سلزي تن هجرات كل مواطن خدليا زقدالو كنتاتون كله خليو قال كم زبلوا وزلوا again there's so much أبتي زقبر زلوا كنتات
ብፍላይ ስዑድያ ዝበሃል ኣብቲ ዝግበር ዘሎ ዝርርብ ከምቲ ዝድለ ኢንቮልቭድ ይኸውን ስለዚ የለ ናቱ መዋፅኦ ክገብር ይፍትን ኣሎ ስዑድያ ዝብል ዘረባ ኣሎ ምስ ኢራን እውን ቀጥታዊ ርክብ ክገብሩ ጀሚሮም ኣለዉ ይዝበሃል A dramatic diplomatic shift may be unfolding in the Middle East as regional rivals Iran and Saudi Arabia take fresh steps toward rapprochement amid rapidly changing geopolitical dynamics. In a significant sign of easing tensions, the foreign ministers of Iran and Saudi Arabia held high-level talks focused on bilateral relations, regional developments, and ongoing negotiations between Tehran and Washington. During a telephone conversation, Iranian Foreign Minister Abbas Araghchi briefed his Saudi counterpart, Prince Faisal bin Farhan, on the latest developments in Iran's negotiations with the United States. ሕጂ ሓደ ካብቲ እስራኤል ዘይትደልዮ ነገር እንተሎ እዘን ክልተ ሃገራትን ዓበይቲ ሃገራት ናይ ሸዓን ናይ ሱንን እምነት ምስልምና መራሕቲ ዝኾና ስዑድያን ኢራንን ቀጥታዊ ርክብ እናገበራ ነቲ ዝካየድ ዘሎ ኩነታት ንኣብነት ማርኮ ሩቢዮ ናብ ኢማራት ቀጥታ ኸይዱ እንታይ ክገብር ንኢማራት ኣፕዴት ንክህብ ማለት እዩ ስለዚ ማርኮ ሩቢዮ ንኢማራት ንባሕሬን ንኩዌት ዝኸይድ ተኾይኑ ስዑድያ እንታይ ይስምዓ ኣሎ ተረጊፅ ኣላ ማለት እዩ ምክንያት ኣብቲ ዝርርብ ብቐጥታ ኣይተሳተፈትን ስዑድያ ኣብቲ ዝርርብ ዝተሳተፈ መን ነይሩ ቀጠር ነይሩ ካብ ቀጠር ሓበሬታ ረኺባ ትኾን እያ ብዓብዩ ግን ኢራን ኣሎ ፋክቱ ኢራን ኣሜሪካ ናብ ኢማራት ክትከዱ እንተመሪፅኩም ንስዑድያ ረጊፅኩም ደን ንሕና ድማ እቲ ሓበሬታ ካብቲ ካልኣይ ኣካል ክንረኽቦ ንኽእል ኢና ንኢራን ረኺብካ ምስ ኢራን ተዘራሪብካ ወርስ ጎይንግ ኦን እንታይ ዝካየድ ዘሎ ናበይ ገፁ ዝኸይድ ዘሎ እቲ ጉዳይ እንታይ ዝግበር ዘሎ ሓበራዊ ሴኪሪቲ ናትና ድማ ክንዘራረብ ኣለና ስዑድያ ነዚ ኩናት እዚ ብኣመና ጥንቃቐ እያ ሓሊፋቶ ዘላ ክሳብ ሕጂ ኣብቲ ኩናት ንክእትውዎ ዘይፈተንዎ ነገር የለን ግን ሳምሓው እዚ ኩናት ካብ ዝጅምር ክሳብ ሕጂ መሐመድ ቢን ሰልማን ኣብ ደገ ወፂኡ መግለፂ ይሃበን ኣሎ ጠቕላላ መግለፂ ይሃበን ኣሎ ገሊኦም ስጠፍዩ ዲ ገለ ይብለው that's very very calm ጥንቃቐ ዘለዎ እዚ ጉዳይ እዚ sensitive ስለ ዝኾነ ኣፍካ ክትሕዝ ምኽኣል ኣፀቢቑ ከዋፅኣካ ዝኽእል ስትራቴጂ ብዙሕ ርክባት ከም ዝገብር ዘሎ ንሪኢና ግን ብሕም ኢሉ ንሱ ዝተዛረበ ዝወፅአሉ ኢሉ ተባሂሉ ወፂኡ ገለ ዝብሉ ብዙሕ ሰሚዕና ኢና እንተ ንሱ ኣብታ ጉዳይታ ብመንገዲ ሚኒስትር ጉዳያት ወፃኢ ናቱ ዝወፅእ መግለፂታት ኣሎ ካብ ወፃኢ ግን ዝኾነ ይኹን ምንቅስቃስ ናቱ ጥንቁቕ እዩ ዘሎ ወላ ምስ ዶናልድ ትራምፕ ኣይተረኣየን ኣብቲ እሱ ዘለዎ ኣይከደን ኣብ G7 ኣይተሳተፈን there is this clear ዘይንፁርነት ኣሎ እዩ ምስ ኣሜሪካ ብሓደ ከም ዘለዉ እዩ ግን ብመንገዲ መሳት ብሎስ ብዙሕ ግዜ ይራኸቡ ኣለዉ እዮም እቲ ናይ ሩቢዮ ናብቲ ከባቢ ከይዱ ናብ ስዑድያ ከይበፅሐ ምምላሱ ግን ንበዓላ ዓባይ ዘረባን ዓባይ ነገርን እያ እሱት ማርኮ ሩቢዮ ናብ እስራኤል ዝቐረበ ስለ ዝኾነ ናብ ኢማራት ጥራይ በፂሑ ምምላሱ ንስዑድያ ኣንደርማይን ንምድኻም ዝተገበረ እዩ ስለዚ እዚ ነገራት እዚ ስዑድያውያን ይከታተልዎ ኣለዉ ኢራን ድማ ብቐረባ ይከታተልዎ ኣለዉ ስለዚ እዚ ዳይናሚክስ እዚ ናበይ ገፁ ክኸይድ እዩ ስዑድያ መመሊሳ ምስ ትርኩ ትገብሮ ዘላ ምስ ፓኪስታን ትገብሮ ዘላ ምስ ካልኦት ትገብሮ ዘላ ዲፕሎማሲ ይዕይር ኣሎ ምስ ኢራን እውን ብቐጥታ ክትራኸብ ምጅማራ ነቲ ኩነታት ኪኖታ ኣሜሪካ ክፃወቶ ትኽእል ወይ እስራኤል ክፃወቶ ትኽእል ክፃወቱ ወይ ፍትኑ ስለ ዘለዉ ኣስደማሚ ነገር ኢና ንርኢ ዘለና መርኣያ ናቱ ድማ ኣብ ዞባና ድማ ዓብ ክፋል ናይቲ ኩናት ክንርኢ ኢና ሕጂ ናብኡ ገፅና ክንሰግር ኢና ፕሊስ ላይ ግበሩ ናብ ቀርኒ ኣፍሪካ ንኸይድ ሕጂ main political, economic and military power in the Horn of Africa. Ethiopia's role has prevented the region from falling under the influence of the Muslim Brotherhood, Al-Qaeda, Iran, and its proxies. Ethiopia is a stabilizing force, too, in Sudan, where the Muslim Brotherhood seeks to regain influence and Iran has expanded its footprint. In Somalia, Ethiopia remains at the forefront of efforts to combat Al-Qaeda-affiliated Al-Shabaab. Ethiopia has also exposed a network supplying weapons to Houthis from Sudan under the control of the Muslim Brotherhood-backed Sudanese armed forces. In this sense, Ethiopia is far more than a regional actor. It is ከም ትሪእዎ ዘለኹም ብልፅግና ዘሎን ዘየሎን ዛንታና ገበረ ኣብ ባቤል መንደብ ተራ ክህልዎ ንኩሉ ኣብ ዓለም ዘሎ ኣርእስታት ብልፅግና ኣበርክቶ ከም ዝገብር ዘሎ ዝመስል ስእሊ ንምፍጣር ኣደን ከመይ ዓይነት መን ይዘማኽሮም ዘሎ ዝፈልጦ የብለይን ግን እቲ ኣርቲክልስ ከምዚ ኣብ ቀርኒ ኣፍሪካ ንዘሎ ኩነታት ተእንኳ ክትፈትሕ ትኽእል ሃገር ኢትዮጵያ እያ ዝብል ኣርቲክልስ ኣብ ብዙሕ ፕላትፎርምስ ይወፅኦም ኣሎ ሃገሩ ከም ማሓደር ዘይከኣለ ሃገር እስከመይ ገይሩ ንቀርኒ ኣፍሪካ ከም ማሓደር ዝኽእል ብዓንዲ ርእሱ እቲ ቀርኒ ኣፍሪካ ክሳዕ ክንደይ ዋና ዘይብሉ ኮይኑ ዝስምዖም እታ ሃገር ምምላእ ደም ኮይና ዘላ ብየማንን ፀጋምን ናብ ኩናት እትይዋ ዘሎ ከመይ ጌርካ እዩ እቲ ሃገር ክቕፅል ዝኽእል እንታይ እዩ እቲ ዕላማ ንዝብል ብርግፅ ካብ ንኤርትራ በጃ ብምግባር ንኤርትራ የንሸል ብምግባር ክግበር ዝኽእል ኣካይዳ ኢና ንርኢ ዘለና ለንቀነ
ሰራዊት ናይ ኢትዮጵያ ሓደ ገዳሲ ኮንፈረንስ አካሂዱ ነይሩ እስከ ስማዮም አቡ ዝተባህለካ ሰሜና ላለፉት ዓመታት የኢትዮጵያ ፈተና ሆኖ ቆይተዋል። ሀገራችን እያተራመሰ ያለው ነገር ጽንፈኝነት ነው። በዋናነትም ይሄ ብሔር ጽንፈኝነት ነው። በተለያየ አቅጣጫ ይምጣም፣ በሰሜን በቲፒኤልኤፍ አክራሪ አመራሮች በኩል ይምጣ፣ በአማራ ፋኖ በሚባሉ አክራሪ የአማራ ናሽናሊስቶች ይምጣ፣ በኦሮሚያ በሸኔ ስም በኦነግ ስም በኦላ ስም የሚንቀሳቀሱ አክራሪዎች ስም ይምጣ፣ በአብዛኛው በሀገሪቷ ውስጥ እየተካሄደ ያለው ነገር የብሔር ጽንፈኝነትና ከዚህ ጋር ተያይዞ እኔም ማልመራት እኔ እንደፈለኩ ማረጋት እዚ ትሪዎ ዘለኹም እንታይ ዝብል ዘሎ ኢትዮጵያ ውሽጣዊ ኩነታታ ትብፅበፅ ዘላ ብምንታይ ምዃኑ እዩ ዝእመን ዘሎ ናይ ኢትዮጵያ ውሽጣዊ ሰላም ምስኣን ብዝተፈላለዩ ዕጡቃት ጉጅለ ብሰሜን ህወሓት ዝበሃል ሓይሊ ዝኸዶ ዘሎ ኣብ ክልል ኣምሓራ ብፋኖ ዝፍለጥ ምልሻ ብዝገብሮ ዘሎ ምንቅስቃስ ኣብ ኦሮሚያ ድማ በቲ ሸኔ ዝበሃል ኦላ እናተባሃለ ዝፍለጥ ፅንፈኛታት ወይ እውን ተቃወምቲ ሓይልታት ሰላም ናይ ኢትዮጵያ በዚኣቶም እዩ ዝብፅበፅ ዘሎ እዩ ዝብል ዘሎ ነቲ እዚ ኮንፈረንስ እዚ ድማ ጌታቸው ረዳ ዝተሳተፈሉን ሰፊሕ መደረ ብዛዕባ ኤርትራ ዝሃበሉን እዩ ኮንቴክስት ናይ ሴኪሪቲ ፕሮብለም ናቶም ውሽጣዊ ሴኪሪቲ ፀገም ምዃኑ እዮም ዝነግሩ ዘሎ ናው I'm going to show you ሓንቲ ነገር ከርየኩም እየ እዚ ጉዳይ እዚ ኣብ መወዳእታ ናበይ ክጥቕለል ከም ዝኽእል እንተሰሊጥዎም ማለት እዩ ፀገማቶም ውሽጣዊ ፀገም ምዃኑ እቲ ሓላፊ ናይቲ ሰራዊት እዩ ዝነግር ዘሎ አላረጋት ኢትዮጵያ ለኔ አልጠቅመኝም ስለሆነም ይህንን ሰላሟን በማደፍረስ አጠቃላይ እድገቷን በመክታት ችግር ውስጥ የመክተት አይነት አባዜ ነው። የዚህ ደግሞ ዋነኛው አቀንቃኝ ልሂቁን ያው እንደምታውቁት ህዝቡ አይደለም ልሂቁን ይሄ ልሂቅ ከየትኛውም ብሔር ጫፍ ይምጣ ከራሱ ስልጣን ፍላጎት ባሻገር የህዝብ ደህንነትን የሀገር እድገትን ሉዓላዊነትን የሚያከብር ኃይል አይደለም። እነዚህ ጽንፈኛ ኃይሎች ኢትዮጵያ ሕጂ ከም ትሪእዎ ዘለኹም ናይዚ ኩሉ ዝግበር ዘሎ ኣነ ስልጣን ተደይ ተቆፃፀርኩን ኢትዮጵያ ኣነ ተደይ መሓደርክዋ ናተይ ብሄር ተደይ ተቆፃፀራ ኢሉ ዝቃለ ዘሎ ሓይሊ ቀንዲ ጠንቂ ናይዚ ኩሉ ኮይኑ ዘሎ እቶም ልሂቃን ወይ እቶም ምሁራት ናይ ኢትዮጵያ እዮም ናይ ስልጣን ነርፋን ስለ ዘለዎም እምበር ናይ ህዝቢ ሻቂልዎም ወይ ገዲስዎም ከም ዘይኮኑን ኩሉ እቲ ዝግበር ዘሎ ናይቶም ልሂቃን ናይ ኢትዮጵያ ዘበግስዎ ዘሎ ኣዕናዊ ኣካይዳ ምዃኑ እዮም ዝነግሩ ዘሎ ሶ ቤዚክሊ ናይ ኢትዮጵያ ፀገም ናቶም ፀገም ምዃኑ ናይ ሴኪሪቲ ፀገም ዘለዎም ካብዞም ኩሎም ሓይልታት ኣብ ውሽጢ ኢትዮጵያ ዘለዎ ዝብገስ ምዃኑ እዮም ዝነግሩ ናው how did this whole thing መጀመርያ ነቲ ዝተገበረ ኮንፈረንስ ክንርድኦ እቲ ኮንፈረንስ ተገበረ ከም ዝብልዎ ዘሎ ኢትዮጵያን ኦፊሻልስ one of rising security threats to national security conference ኣብቲ ናይ national security conference ኣብ ዝተኻየደ ኣብ ኣዲስ ኣበባ ተኻየደ እዩ ዝብልዎ ዘሎ ዓበይቲ ወታደራውያን መራሕቲ ከምኡ ድማ ናይ መንግስቲ ሓለፍቲ ዝተሳተፍዎ ነቲ ናይ ሴኪሪቲ ፀገም ዘሎ ዓመታዊ ናይ ሴኪሪቲ ኮንፈረንስ እዩ ነይሩ highlighting military readiness stronger state institutions ወታደራዊ ድልውነት ሓያል መንግስታዊ ትካላት ሃገራዊ ሓድነት ከምኡ ድማ ነቲ ናይ ኢትዮጵያ ሃገራዊ ረብሓታት ምውሓስ ዝብል እዩ እዮም ዝብሉ ዘለዉ ኦፕኒንግ ኮንፈረንስ ጀነራል ይመር ይመር መኮነን ዝበሃል እዩ ሓላፊ ናይ education and training on the Ethiopian National Defense Forces said Ethiopia has strengthened capacity to respond ነቲ ዘለዋ ፀገማት ናይ ምምላስ ኣቕምናታ ከም ዝደንፍዐ እዩ ዝነግር ዘሎ እቲ ክዛረብ ዝሰምዖ ዝፀናዕኩም ጀነራል ኣለምሸጥ ዝበሃል መስለኒ ደገፈ military advisor to the chief of the general staff ማለት general field marshal ዝበሃል ዘሎ ሓለቓ staff ናቱ ኣማኻሪ እዩ said the TPLF is preparing for a new conflict ህወሓት ንሓድሽ ኩናት ንሓድሽ ተፃብኦ ይዳሎ ከም ዘሎን ግዱድ ኣስክርና ብምትእትታዊ ድማ ንኸምኡ ይዳሎ ከም ዘሎ እዩ ዝነግር ዘሎ ከምኡ ድማ in coordination with the domestic and foreign actors ምስ ናይ ውሽጥን ናይ ደገን ሓይልታት ኮይኑ ድማ ኮኦርዲኔትድ ዝተዋሃደ ምድላዋት ይገብር ከም ዘሎ he said that the Ethiopian National Defense Force has completed comprehensive preparations to respond to any threat so እቲ ሰራዊት ናይ ኢትዮጵያ ሓያል ዝኾነ ኩሉ መዳያዊ ድልውነት ዝኾነ ይኹን ዝመፆም ፈተና ክምልሱ ከም ዝኽእሉ ተዳልዮም ከም ዘለዉ እዩ ዝነግር ዘሎ ኣማኻሪ ናይ ፕራይም ሚኒስተር ኮይኑ ዘሎ ዝብልዎ ዘሎ እቲ ናይ ቀርኒ ኣፍሪካ ናይ ምብራቅ ኣፍሪካ ኣማኻሪ ዝበሃል ዘሎ እቲ ጌታቸው ረዳ ዳርጋ እቲ ብምሉእ ፀገም ናብ ኤርትራ ከፀግዖ እዩ መሪፁ ማለት እዩ እቲ has
historically pursued policies aimed at weakening Ethiopia and continues to support destabilizing elements inside Ethiopia. እጂ እቲ ዝብሎ ዘሎ ጌታቸው ረዳ አተኩረናቱ ብሙሉ ነቲ ዝርርብ ናብ ኤርትራ ገጽዩ ከቕንዖ ኽኢሉ ኤርትራ ኩሉ ግዜ ፖሊሲናታ ኒ ኢትዮጵያ ንምድኻም ዘተኮረ ዕላማታት ከም ዘለዋ ባይ ዘ ወይ ሓይሊ ባሕሪ ሓላፍና ሓይሊ ባሕሪ ትርእይዎ ኣለኹም ዶ ስለዚ ከም ትርእይዎም ዘለኹም ናይ መንግስቲ ወታደራውያን ጀነራላት ዓበይቲ መኮንናት ተሳተፍዎ ዋዕላ ምዃኑ ክገልጸልኩም ስለ ዘለኹ I'm going to give you the context now መጀመርያ ወታደራዊ ዓቕሚ ናይ ኤርትራ ዝበሎ ስሙ ኢትዮጵያ መከላከያ አንፃር መቆም የሚያስችል አቅም የለውም። ይሄ ሌላ ትንታኔ ውስጥ መግባት አያስፈልገኝም። ዴሞግራፊካሊ ስፒኪንግ የተዋጊ ኃይልን ሪፕሌኒሽ ለማድረግ የሚያስችል አቅም ሳይኖርህ ባለጁት 54 እና 55 ታንኮች ላይ ብቻ ተመስርተህ የምታደርገው ጦርነት ቴክኖሎጂካል አድቫንቴጅም ሳይኖርህ ዴሞግራፊክ አድቫንቴጅም ሳይኖርህ እዚህ ግባ የሚባል ቀናት ሊያስቆጥርልህ አይችልም። እጂ እንታይ እዩ ዝብል ዘሎ ኤርትራ ንኢትዮጵያ ዝኣክል ሃገር ንክትምክት ዝኣክል ወታደራዊ ዓቕሚ የብላን ዴሞግራፊካዊ ህዝባዊ ዓቕሚ ህዝብናታ ድማ ንዓብ ኩናት ክትከላኸል ዘኽእላ ዓቕሚ ኣይኮነን ዘሎ ኣብ ኤርትራ ኢትዮጵያ ንኽትገብሮ ትኽእል ወራር ድማ ክትምክቶ ይትኽእልን እያ ኢሉ እዩ ዝምጉት ዘሎ ንመን እዩ ዝምጉት ዘሎ ንመን እዩ ዝነግር ዘሎ ንዓበይቲ ጀነራላት ናይ ኢትዮጵያ ማለት እዩ እዞም ዓበይቲ ጀነራላት ተደምሮ ንሱ ኣብ ኩናት ኣብ ዝነበሩሉ ንኹላቶም ሸቆጥቆጥ ዘተወሎም ሰራዊት ንዑ ይዛረብ ዘሎ ንሱ ገበገቦ ከም ሓደ ተኹላ ወዲዮ ከም ሓደ ምንፅፁላይ ኣብ ጎዳጉዲ ከም ሰፍር ገይርዎ ዝነበረ ሰራዊት ናይ ኤርትራ እዩ እቲ ሰራዊት ንሱ ቶም ጀነራላት ክዳን ተኸዲኖም ዘሎ ዘማኽሮም ዘሎ ድማ ሻዕብያ እዩ ኣያና ኣቦና ሻዕብያ እዩ ብዘይ ሻዕብያ ንኾነ የብልና ንሱ እንተዘይነብርስ ኣበይ መሃለና ሎሚ ዛንበል ዓርሰ ኣለና ዛነ ተንፍሳ ዘለና ኣየር ከም ረኸብና እያዶ ዝብሉ ዝነበሩ እዮም ቅድሚ 10 ዓመት ይብለኩም የለኹም ቅድሚ 3 ዓመት ስለዚ ንመን እዩ ዘማኽር ዘሎ እቶም ክልቲኦም ዝሓምዩ ዘለዉ ሻዕብያ ሰራዊቱ እንታይ ከም ዝመስል ኣብ ባይታ ዝረኣይዎ እዮም ተዛሪና ክንቀትሉ ኣብ ኢትዮጵያ መፅኡ ዘሎ ኣብ ተዛሪና ንቕተሉ ኢሎም ክረዳዱ ይከኣሉን ምክንያቱ ኣናፁ ክንዲ ዝተማኸራን ተተማኸራን ተተወደባን ነታ ድሙ ደፊሮም ክመፁ ኣይክእሉን እዮም ክበዝሓ ክእለ እየን ኣዝዮም ብዙሓት ክኾነ ክእለ እየን ተናናፁ ኣብ ቁፅሪ ይኮነን ዘሎ መቸም ዋዕላ ናይ ኣናፁ ትፈልጥዋ ይኹም ተኣኪቦም ድሙ ሓደጋ እናወደቐት ምስ ተሸገረቶም ተኣኪቦም በቃ ላዕልን ታሕትን ኢሎም መፅናዕታዊ ፅሑፋት ቀሪቦም ሽዑ እንታይ ኢሎም እንታይ ንግበር እዛ ድሙ እዚኣ ስታይ ንግበር ኢሎም ሓደ ለባም ካብኦም ሓፊሉ እዛ ድሙ እዚኣ ቀንዲ ኣድቫንቴጃ ሓቢኣ እያ ትመፀና ዘላ ቅልጥፍቲ ስለ ዝኾነ ድማ ተሃስየና ኣላ ስለዚ ደወል ንግበር ኣላ እሞ ክትንቀሳቐስ ከላ ጭልን ክብል ንሕና ድማ ኣቃልጢፍና ክንሃድም ንኽእል ኢሎም ዋ ከምዚ ናይ ጌታቸው ረዳ በቃ ጣቅዓሉ ተባሂሉ ጣቂዖምሉ ኣብ ሶሻል ሚድያ ሼር ገይሮምሉ እንደን ሓደ ካብኣቶም ድማ ፅገ ኢሉ ተወሳኺ ትሕቶ ኣላትን ኢሉሲ እሞ ነታ ቃጭላ ናብ ድሙ መን ክእትዋ ምስ በሎም ካብ ሻዓ ክሳብ ሎሚ ተኣኺባ ምስ ተበተነት ድሙ ትጎይ ኣንጭዋ ትሃድም እቲ ዛንታ ይቕፅል ኣሎ ማለት እዩ ኣብዚ ድማ ተኣኪቦም ይዛረብሉ ቅድሚ 2-3 ዓመት ኩንነት ሪኢኹም ኢኹም ኣሚን ኣብይ ኣሕመድ ኩናት ናብ ኤርትራ ክገብር ኢሉ ካብ ዝጅምር 3 ዓመት ቀሪቡሎ what is stopping you እንታይ ተጠው ዘብለካ ዘሎ ክሳዕ ክንዲዚ ኤርትራ ዓቕሚ የብላ ትብል ተኮይንካ እጅ ገምጥልዋ እዚ እቲ ሓቀኛ ምስሊ እዩ እቲ ኩንነት እዚ እዩ ጌታቸው ረዳ እንታይ ክገብር ስለ ዝደለየ ከምዚ ዓይነት ዘረባ ዛረብ ዘሎ ስምዕዋ he has a very good perspective ንምንታይ ዕላማ ይዛረብ ከም ዘሎ ዝፈልጥ ሰብ እዩ ክንሪኦ ኢና ብክልተ መንገዲ ከርየኩም እየ ቋንቋ ለእናንተ መንገድ አያስፈልገኝም ማይሑፃ የሚባል ቦታ የመከላከያ ካምፕ ቢኖር ኢንጌጅመንት ከተፈጠረ ወይ ከዓዲ በራህ ስትራቴጂ ደብስ የለውም በኔቸሩ ኤርትራ በአንድ አቅጣጫ ከተሰበረ ወደ መሀል ለመግባት ቀናት ብቻ ነው የሚፈልገው ምናልባት ሰዓታት ዋናው ምሽግ ከተሰበረ በኋላ የመንዳት ጉዳይ ነው የሚሆነው በእንደዚህ አይነት ሁኔታ የኢትዮጵያን ትርምስ ለቀጣይ የሱ ሰርቫይቫል እንደ ብቸኛ መፍትሄ ነው የሚቆጥረው ኤርትራ ከኢትዮጵያ መከላከያ አንፃር መቆም የሚያስችል አቅም የለውም ሶ ነቶም ጀነራላት ወታደራዊ ስልቲ ዝመኽሮም ዘሎ መጀመርያ ዝምባዕ ሃገር ምዃኑ በዚኻ ትፈልጥ እቶም ጀነራላት ነቶም ፖለቲካውያን መራሕቲ ወታደራዊ ስልትን ስትራቴጂን እዮም ዝነግርዎም ከም ዝዋዕላ ምክንያቱ ሓደ ክንናቱ ቦታ ስለ ዘሎት ወታደራዊ ጀነራል ኩናት ከመይ ገይሩ ይካየድ ብኸመይ መንገዲ ተጥቃ ኣበይ ትወፅእ ኣበይ ትኣቱ ንሱ እዩ ዝፈልጥ ነቶም ፖለቲከኛታት ድማ ንሱ እዩ ዝምኽሮም
أبي يواصن تجنرال وتدرى مراحي نت بوليتيكيا زمخرو أبنور بالعالم كمية سلمتاي مو يوصل زغني البوليتيكيا دما اتو تدرى عيني صبوك كون غلي جن بوليتيكاو ترجم ناتن تايو بوليتيكاون دبلوماسياون صلواناتن تايو خا نت بوليتيكيا نت جنرال نت وتهدر ينقرو مالتي سلازي كلت يوم خمس يوم سرو أبز جن تجمعت إلو زلوا سلزقني إيرترا بما يحصل ولا بقلة مسيخة دفاع جيركا تقصي جيركا تسيركا إيرترا سكت مكت أي تخلني استراتيجيك دبسي بلان عبا هجر سلزي كونه سلزي حسب تسعيركم سي حسب نتدفع تسعيركم مسكت كتصل تدخليهم يقولوا متى كم أتجبر هذا الله هذا مجمع بفانو داي مغللتك فانو قال دفاع قدامي سيركا مقطع على مغللك مالت فانو سي كاب كن إيرترا يكون ولا قطر أنت حلو أخل بزي قدس كم إيرترا هم زي كونه سبوا جريد فلت واحدة فانو مكنايز ده يكون تانكي بلو ስለዚህ حيال زخونه ግንባር ከፊቱ ዋጋ አይገኝ ሰው እትስኻት መኽሮም ዘለኻ ጀነራላት ንሸነኮ እዮም ከም ጸላይ ሃገር ብዝብጸና ኣሎ ዝብሉ ዘሎ ሸነኮ ኣብ ብረት ጥራይ ሒዙ ካዝና ጥራይ ሒዙ ታኸሰ ኮይ ነዚኣቶም ክስዕር ዘይከኣለ ሰራዊት ሲ ናብ ኤርትራ በፂኡ ክገብሮ ዝኽእል እዩ ዝነግሮም ዘሎ but there is an important aspect ኣብዚ ጽቡቅ ጌርና ጥራይ ንስማዕዮ ምክንያቱ ኣብዚኣ ሓንቲ ምኽሪ ዝቦም ስምዕዋ እታ ምኽሪ ነዚያ ዘረባ እዚኣ እንድሕር ሰሚዖማ ናብ ኤርትራ ኩናት ንክገብሩ ሓሳብ ተነይርዎም መሊሱ ከበርትዖም ከም ዝኽእል ግምት ኣለኒ ኤርትራ ልታመጣ የምችለውን ነገር በሚመለከት የራሴ ምልከታ ለማቅረብ ሞክራለሁ። እኔም እንደመነሻ አንድ የመጀመሪያው መሰረታዊ ነጥብ በቅርብ ጊዜ ታሪካችን ውስጥ ባለፈው 100 ዓመት በምንለው ታሪካችን ውስጥ የኢትዮጵያ መንግስታት መምጣትም ሆነ መሄድ መውደቅም ሆነ መነሳት ቀጥታ ከኤርትራ ጥያቄ አመላለሳችን ጋር ተያያዥነት አለው። አፄ ኃይለ ሥላሴ መንግስት ኤርትራን ጥያቄ ለመፍታት የሄዱበት መንገድ ለውድቀታቸውም የራሱ አስተዋጽኦ አድርጓል። የደርግ መንግስት የኤርትራን ጥያቄ ለመፍታት የሄደበት ሂደት ለውድቀቱም ትልቅ አስተዋጽኦ አድርጓል። የኢህአዴግ መንግስት የኤርትራን ግንኙነት በሚመለከት የተከተለው አካሄድም ለራሱ ውድቀትም ትልቅ አስተዋጽኦ አድርጓል። በአሁኑ ሰዓት ከኤርትራ ጋር ያለን ግንኙነት ቀጥታ የብሔራዊ ደህንነት ኢሹዋችን ነው ብቻ ሳይሆን ስለ ወደብ ስለምናነሳ ስለ ግንኙነት ስናነሳ ፕላስ ስለ ኤርትራ መንግስት ባህሪም ስናነሳ የሚታየው ብቻ ሳይሆን ከታሪክ አንፃር እዚኣ ተዘረባ the whole point ናይ እዚ ኩሉ ዘረባ ንዘረባ ዘሎ ዝተዛረቦ probably ንኣብይ ኣሕመድ ዘረባ እንተበፂሓቶ ትርጉም ክህልዋ እዩ ኣይፈልጦን ኣይብለኩም እየ ግን the way he put this thing together ነቶም ጀነራላት እዩ ዝነግሮም ዘሎ ፕላስ እዚኣ ዘረባ እዚኣ ሲሪየስ ለኤርትራ ቅድሚት ከቀምጥዋ ወይ ጉዳይ ናይ ኤርትራ ክሳዕ ክንደይ ኣገዳሲ ከም ዝኾነ ዝገልጽ ዘሎ ክነግረኩም እንታይ ይብላሉ መጀመርያ ኣብ ዝሓለፈ 70 ዓመት 80 ዓመት ተሪና ጉዳይ ናይ ኢትዮጵያ መንግስታት ናይ ኢትዮጵያ መምጽኦምን መኻዶምን ምስ ኤርትራ ዘተሓሓዝ ኣሎ ኢሉ ኣብ ስልጣን መምጽኦምን ምጽንሖምን ብቐጥታ ድማ ምውዳቖም ምስ ኤርትራ ዘተሓሓዝ ኣሎ ምስ ሕቶ ናይ ኤርትራ ዘተሓሓዝ ኣሎ ይብል ሃይለ ስላሴ ፌደሬሽን ኣውዲቑ ዝቐጸለሉ ሕቶ ናይ ኤርትራ ሓደ ካብቲ ቀንዲ ንውድቀቱ ዓብዪ ቦታ ዝተፃወተ እዩ ብዓብዩ ኣብ መወዳእታ እኳ ብካልእ ካልኦት ኣለይዎ ሕቶ ናይ ኤርትራን ኣብ ኤርትራ ዝተኸተሎ ፖለቲካ እንተ ዝዓበየ ነጥቢ እዩ ነይሩኒ ሃይለ ስላሴ ስልጣኑ ንኸስር ይብሎም ኣሎ ናይ ደርጊ ጉዳይ ሙሉእ ብምሉእ ምስ ኤርትራ ዝተሓሓዝ ኢሉ ኣብ መወዳእታ ድማ ኣይብላን እዩ ስለትሕምሞምን ስለትሕፍሮምን ሻዕብያ በንቁሩ ካብቲ መንበሩ ካብታ ንሱ ዝዛረበላ ዘሎ ቦታ በንቁሩ ናብ ዓዲ ሃገሩ ናብ ዚምባብዌ ገይሩ ስደተኛ ኮይኑ ከም ዝነብር ገይርዎ ኣሎ ክሳብ ሕጂ ድማ ነፍቲ ጥዑም ግዜ ዝበሎ ንዑ እናዘክረ እናኳማሳ ይነብር ኣሎ ኣምላኽ ነዊሕ ዕድመ ሂቦ ይነብር ኣሎ ዘገርም እዩ ዝኩሉ ገበናት ፈፂሙ ብሂወቱ ከይተሓተተ ይነብር ኣሎ ዋላ ኣብ ስደት እናሃለወ ኤርትራውን ተሓተቲ ናብኡ ዝኾነ ንግደፈሱ ሳልሳይ ኢህኣደግ ንሕቶ ናይ ኤርትራ ዝተኸተሎ ፖለቲካ ንውድቀቱ ዓቢ ተራ ዝነበሮ ንሱ ይብል ኣሎ ሕጂ እውን ኣብይ ኣሕመድ ኣብ ጉዳይ ናይ ኤርትራ ዝዛረቦ ዘሎ ዝኸዶ ዘሎ መንገዲ ኣብ ስልጣን ክቕፅል ዲ ክወድቕ ኤርትራ የተወስኖ እዩ ዝብል ዘሎ ሕፅር ኣቢሉ ማለት እዩ and this is why ቶፒክ ናይ ኤርትራ ጉዳይ ናይ ኤርትራ ኣብቲ ናይ ኣብይ ኣሕመድ ኣጀንዳ top of the top ከም ዝኾነ ኣብቲ ዝለዓለ ቦታ ዝረአ ጉዳይ ናይ ኤርትራ ምዃኑ not because ባሕር ናይ ኤርትራ ስለ ዘለዎ ይገለ ይኮነ ምስ ኢሳያስ ተባይሱሎ ምስ ፕሬዚደንት ናይ ኤርትራ ተባይሱሎ ምስ ሻዕብያ ተባይሱሎ እቲ ባዕሲ ድማ ኩሉ እዚ ባሕርን ገለመለን ዝብሎ ዘሎ ንውሽጣዊ ፖለቲካዊ ፀገማቱ ንመፍትሒ ዝጥቀመሉ ዘሎ ግን እቲ ፈጢርዎ ዘሎ ባእሲ one thing is clear ምስ ሻዕብያ ተባይስካ ጠጠው ኢሉ ዝቐፀለ ሰብ የለን ታሪክ እዚ
ንሻዕብያ ፍተዎ ንሻዕብያ አድንቆ ገለ ይኮነን ታሪክ እዚ ጌታቸው ረዳ ድማ he's telling them እቶም ጀነራላት ይነግሮም ዘሎ ከማሁም ጀነራላት ካልኦት ነይሮም እዮም እዚ ቦታ ንስኹም ሒዝኩሞ ዘለኹም ሒዞሞ ዝነበሩ ቅድሚ ይኹን 2-3 ግዜ ነቲ ቦታ ክገጥፍዎ ዝተገደዱ አንጻር ሻዕብያ ጉዳይ ናይ ኤርትራ ኣብ ኤርትራ ዝተኸተልዎ ፖለቲካ እዩ መወዳእታ ፈጢሩሎም እዩ ዝብሎም ዘሎ ሕድ ብዝበለ ቋንቋ ንዓታቶም ድማ ክስምዖም ዝኽእል መንገዲ ይዛረቦም ዘሎ ስለዚ this is about you ዝብሎም ዘሎ መጻኢ ናትኩም ኣብ ስልጣን ምቕጻልኩም ዘይምቕጻልኩም ኤርትራ ይትወስኖ እዩ ዝብሎም ዘሎ ናው ነዚኣ ንኽብል ንኤርትራ ንምስይጣን ዝኸዶ መንገዲ ርሑቕ መንገዲ እዩ ሶ እንታይ ዝብሎም ዘሎ ከይቀደሙኹም ቀድሞዎም ንኤርትራ እዩ ዝብል ዘሎ እንታይ ማለት እዩ ሰራዊት የብሎምን ገለመለ የብሎምን ተዳኺሞም እዮም ዘለዉ ከምዚ ዶ ከምዚ ኮይኖም ኣለዉ ኢሉ ነቲ ወታደራዊ ዓቕሚ ናይ ብልፅግና ነቶም ጀነራላት ከስድዖም እዩ ዝፍትን ዘሎ this is what he is trying to do for this and ንሱ ኢልካ ጻድቃን ንኣብይ ኣሕመድ ሓደ ካብቲ ብመሰረቱ ናብ ሻዕብያ ተንከስ ክብል ዘይክእል ዝነበረ እንተነይሩ ዘዳፍርዎ ዘለዉ ዘራስንዎ ዘለዉ ኣብ ዘይተደልየ እንደራ ንክኸይድ ክገብርዎ ዝኽእሉ ሰባት እንተለዉ ዘይፈልጥዎ ሓበሬታ ዝፈልጡ እናመሰሉ ልዕሊ ዓቕሞም እናመደሩ ልዕሊ ዓቕሞም እናተዛረቡ እናተቐደዱን ንኣብይ ኣሕመድ ናብ ሻዕብያ ገጾም ሒዞሞ ክኸዱ ዝኽእሉ እንተለዉ በዓል ትሪእዎም ዘለኹም ዘቕባባት እዮም ዘቕባባትን ጠዋያትን እዮም እዚኦም እዮም ንኣብይ ኣሕመድ እምበር ድፍረት የብሉ ንሱ እንተዝህልዎ 2023 ነገር ኩሉ ሰላም ከሎ ሽዑ ምገበረ ነይሩ ኢመራ ሽዑ ትሕይል ነይራ ኩነታት ሽዑ ይምችኦ ነይሩ ብዙሕ ነገራት ነይርዎ ብዙሕ ነገራት ክሕግዝዎ ዝኽእሉ ነይሮም ኤርትራ ብገዳ ነይራ ባይደናት ነይሮም ካልኦት ኩሎም ንኤርትራ ብሕማቕ ይጥምትዋ ነይሮም ኢንፋክት ኣሜሪካ ናብ ኤርትራ ኺድ ኢሎም እዮም ንሱ ንበዓል ንኣሜሪካ ኣነ ክኸደልኩም ኢልዎም እዩ ስለዚ እቲ ኩነታት ነይሩ እዩ ሽዑ ይሰለጠን ክሳብ ሎሚ ጎተተተተተተት ናብል ካብ ኩሉ ኸ ፋኖ ሽዑ ብቁፅሪ ውሑድ ዓቕሙ ድማ ድሩት እዩ ነይሩ ከምዚ ሎሚ ገበል ዝኾነ ቃልሲ ይነበረ ነይሩ ፋኖ ሸነ እውን ከምኡ ስለዚ ኩሉ እዚ መድረኻት እዚ ተጠቒምካ ናብ ኤርትራ ክግበር ዝኽእል ዝነበረ ሽዑ ይምችኦ ነይሩ ስለምንታይ ይገበሮም ስለዘይከኣለን ስለዝፈርህን ካልእ ዝኾነ ይኹን ፖለቲካ ናይ ዓለም ሕጊ ዓለም ዶ ገለመለ ዝበሃል የለን this is nothing ሕጊ ዓለም ገለመለ ዝበሃል የለን ኤርትራ ኩሉ ግዜ ሕጊ ዓለም አንጻራ እዩ ولا من حجي دونالد ترامب ساهم صرح يقول له but trust me نزياتهم أمريكا حق عالم يرترح كلا خلى الله يلكاتم تمقتوا له بعتها يلا إيران سلزي إيران أبزي اللي كنت مقتها يتخنيها سلزي كم نور يوم زلنا كل شيء أكايداناتهم زرباناتهم مدباتناتهم نكويناتيو نبي يرترح قصهم لما يك أبابلي يوم زلوا بفل لا يزعجي تاريخهم مزاز أنا يرترح قلص كله يرترح تبال جستا كمز أوتي مخانو نتي تاريخنا يرترح ካብ ኩሉ እዚ ዝብሎ ትሪእዎ ኣለኹም ንኣቢ ፐርሰናሊ ወይ እውን ብውልቁ ዝምልከቶ ታሪክ እዩ ዝነግሮ ዘሎ ኩሎም ቅድሜኻ ዝነበሩ መራሕቲ ዝተበንቆሩ there is one reason for it ሻዕብያ ይበንቂርዎም እዩ ዝብሎ ዘሎ ስለዚ ድሎ ከይትዕሎ እዩ ዝብሎ ዘሎ ወል ኣይትተርፎን እያ እታ ጉዳይ ብፍላይ ድማ እዚ መንገዲ እዚ ተተኸቲሎም ከምዘይትተርፎ ድማ ትንፅር ኣላ ማለት እቲ ጉዳይ የኤርትራን ጥያቄ የምንመልስበት ሂደት ከአጠቃላይ ህልውናችን ጋር ተያያዥነት ያለው መሆኑን አሱ ማድረግ ተገቢ ነው የሚል እምነት አለኝ። እሱም አንድ መሰረታዊ መነሻ ሂስቶሪካሊ እንዳልኩት የኢትዮጵያ መንግስታት መውደቅም መነሳትም ወሳኝ ፋክተር ሆኖ ረጅም ጊዜ አገልግሏል። በ1950 ፌዴሬሽን መንግስታት ናይ ኤርትራ ናይ ኢትዮጵያ ክትንሱን ክወጥቁን ኤርትራ ዓባይ ነጥብያ ነይራ ይብላሎ እንኳ ኣመንኩም እቲ መንግስቲ ኤርትራ ገባርን እቲ ኤርትራ ዝበሃል ገባርን ሓዳግን ምዃኑ እንኳ ኣመንኩም መጀመርያ እጂ እዚ በአምሓርኛ ይነግረና ኣሎ ኣቐድም ኣቢሉ ድማ እቲ ማንታናቱ ነጊርና ነይሩ ብትግርኛ ናይ ኤርትራ ሞዴል ሒዝካስ ከምቱ ኢሳያስ 30 ዓመት 30 ገረን ዓመት ፀንሐሉ ከምኡ ኢሉ ክፀንሐ ይኽእል ናብ ትግራይ ቀየር ክመርሰካ ሕጂ ነዚ ምናልባት እውን ናብዚ ጉዳይ እዚኣ ዝፅሕቦ ዘሎ ውዒድ ፕሪቶርያ ፈሪስ እዩ እንድሕር ዳ ውዒድ ፕሪቶርያ ፈሪስ ከዓ ሉዓላዊ ግዛኣትና ኮነ ካልኦት መሰላት ትግራይ ተጣሒሶም ዝበሃሉ መሰላት ትግራይ ብሓይሊ ኢና ክንሕዝ ካብ ዝብል ዝተበገሰ እዩ ዝመስል ዝሃቅስ ውዕሊ ፕሪቶርያ ንስኻውን ዝፈረምካሉ ዝነበርካሉ ዝረኽቡ መንግስቲ ዝተመለሰ እዩ ዝሕግ ይብሎምን ናይ ደብረፅዮን ጉጅለ እየ ዝብሎም እዞም ናይ ደብረፅዮን ጉጅለ ሓደ ግዜ ፈሪሱ ሓደ ግዜ ፈረሰን ኣሜሪካ ንእሽተይ ከፈራርሖም ከሎ ንኣሜሪካ ክጥምሩ ናይ ምፍታን ሓደ ግዜ እሱ ትግርኛ ዝረብን እንግሊዝኛ ዝረብን ሰብ ሰምዖ ይመስሎም ይመስለኒ ቃል አቀባዮም ወፂኡ ውዕል ፕሪቶርያ ፈሪሱ ኢሉ ተዛረበ ሰብ ስለዚ ኣይፈረሰን ኢሎም እንደገና በእንግሊዝኛ ይፅሕፉ ናብዚ ከኣቶ የደልን መሕፈሪ ስለ ዝኾነ ናብቲ ዋና ጉዳይ ግን ንምእታው ውዕል ፕሪቶርያ ናይ ህዝቢ ትግራይ ውዕል እዩ ናይ ሓደ ውድብ ውዕል ኣይኮነን እዚ ክብል ከለኹ እንታይ ማለት እዩ
ናብ ፕሪቶሪያ ክንከድ ከለና ሕጂ ተማቂሎም እዮም መፅኦም እቲ ሓደ ንኣምሓራ ንህዝቢ ኢትዮጵያ ክእምን እቲ ሓደ ድማ ንህዝቢ ትግራይ ክእምን እዩ እቲ ስትራቴጂ ምስ ኤርትራ ምስራሕ ትርጉም ዘይብሉ ምዃኑ ኣብዚ ድሕሪት ቀድማ ቢለ ዝበልኮ ንኤርትራ ብዙሕ ይፀርፍ ዝረኽብካሉ ውዕል እዩ ትግራይ ድማ እዚ ሞዴል እዚ ይፍለጥ እዩ ካብኡ ዝሓሸ ነገር ይደሊ እዩ ህዝቢ እና ይቃለስ እውን ኣሎ ተወዲቡ ይቃለስ ኣሎ እዚ ምጥንኻር የድልዮ ዝጎድልዎ ነገራት ይህልው እዮም ኣብ ደገ እውን እቶም እዚ ትክክለኛ ኣይኮነን ኢሉ ኣብ ደገ ዝወፀ መንእሰይ እውን ኣሎ ተባሃልና ሰባት ናይ ህዝቢ ትግራይ ውዕል ስለ ዝኾነ ኦኬ እንታይ ከረየኩም ደልየ እቲ ኣንጻርና ተፈንዩ ዘሎ ኩነታት ብዙሕ መዳያዊ ምርኣይ ክትሪኦ ትኽእል ኢኻ ኤርትራ ለንቀነ መልሲ ሂባላ ኣብዚ ሱቕ ኢላ ኣይኮነን ትርኢ ዘላ ንኣብነት እቲ ኣብ ኣልጀዚራ በዚ ጌታቸው ረዳን ርድዋን ሁሴንን ዝተገበረ ኢትዮጵያ ሕጂ እውን ናብ ኩናት ክትኣቱ ክትግደድ የብላን ብዝብል መንገዲ ፅምዶ ዝበሃል መፅኡሎ ተሓባቢሮም ንኢትዮጵያ ናብ ኩናት ክእትዋ ህወሓት ዝበሃል ሸይጣን ምስ ኤርትራ ኮይኑ ምስ ካልኦት ኮይኖም ፋኖ ደጎሎዶ ኩላቶም ተኣኪቦም ንመንግስቲ ብልፅግናን ኣብን ከውድቕዎ መፅኦም ስለ ዘሎ ማሕበረሰብ ዓለም ቀልጢፉ ስጉምቲ ክወስድ ክኽእል ኣሎ ነዚ ከባቢ እዚ ድማ ካብ ከቢድ ኩናት ከትሕኖ ኣለዎ ብምባል ንሳቶም ናይ ሰላም እቲ ካልእ ድማ ንኩናት ከም ዝደሊ ዘሎ ፕሮፓጋንዳ ፈንዮም ነይሮም ኤርትራ ድማ ብመንገዲ ኣምባሳደር ናይ ኤርትራ ኣቶ ዓሊ ኢብራሂም ኣሕመድ ኣምባሳደር ናይ ኤርትራ ኣብ ቀጠር ማለት እዩ ኣብ ኣልጀዚራ እንታይ ዝብል መልሲ ሂቦም ኣሎ ኢትዮጵያ ኢዝ ኖት ቢንግ ድራግድ ኢንቱ ዋር ልክዕ በታ ርእስቶም ማለት እዩ ኢትዮጵያ ናብ ኩናት ደፊኡ ዝእትዋ ሰብ የለን ንኢትዮጵያ ናብ ኩናት ክትኣቱ ዝደፋፍእ ሓይሊ የለን ባዕላቶም እዮም ኩናት ኣበገስቲ ኩናት ሳቶም ኩናት ዝምህለሉ ዘለዉ ሳቶም ስለዚ ፅባቅ ዝኾነ መልሲ the recent opinion article by በቶም ክልተ መራሕትናቶም ናይ ሴኪሪቲ ሓላፍን ኣማኻሪ ናይ ምብራቅ ኣፍሪካ ዝበሃሉ ዘለዉ ዝተገበረ ማለት እዩ ኣብ ኣልጀዚራ ዕላማ attempts to portray Ethiopia as an innocent victim being reluctantly dragged into conflict by external actors. In fact, sorry, ዘዘርባዝያ ዘተጻሕፈት ኣርቲክል ሲ ኢትዮጵያ ባዕላ ንተበግሶ ዘላ ትውፃዕ ከም ዘላ ምስኪን ኮይና ዝተሃስየት ኮይና እያ ትኸስስ ዘላ ኢሎም ኣነ ከም ኤርትራዊ ኣዝየ ተቆጢዐ ዘለኹ እዚ ስለምንታይ ሕጂ ኤርትራ ኣብ ኣልጀዚራ ትፅሕፍ why are they writing now ኣቐዲሞም ዘይፅሕፉ ዝነበሩ ክልተ ዓመት ሙሉእ ውግን ኣብ ልዕልና ክገብሩ ከለዉ why do we have to respond always why do we have to be reactive እዚ ኩሉ ነገር እናተገበረ ከሎ ኤርትራ ኣብ ኣልጀዚራ ክፅሕፉ ዝኽእሉ እንድሕሪ ኮይኖም ወይ ኣብ ኣልጀዚራ መፅሓፍ ከም ፅቡቅ ነገር ዝርአ እንድሕሪ ኮይኑ እዚ ኩሉ ኣብ ልዕልና ንኩናት ክወጭ ከሎ ንባሕርና ዋይ ኤርትራ ብዛዕባ እዚ ጉዳይ እዚ ኣብ ኩሉ ፓብሊኬሽንስ ክፅሕፍ ዘይካለት ምናልባት ኣነ ደይ መፅሓፎም እንታይ ዝብል እምነት ነይሩኒ ምክንያቱ ኣልጀዚራ ያምኑሉን እዮም ትርጉም የብሉን ዝብል ከምኡ ይብሉ እንዲኦም ኣነ ኩሉ ግዜ እንደዛረብ ደይ መፅሓፍና ሓደ ካብቲ ክእረም ዘሎ ባህላ እየ ኣብ ቢቢሲ ደይ መፅሓፍካ ወይ እውን ሰዲዶም እውን ደየውፅዎ ክኾኑ ክእሉ እዮም ገለ ዝብል እምነት ነይሩ እዚ ግን ኣብ ውሽጢ ሰሙናት እዩ ዝውፅእ ዘሎ ትግብረ መልሲ ስለዚ እቲ መልሲ ምሃቦም ፅቡቅ እየ ሕጉስ እያ ምፅሓፍና ዘይተርፈና ግን ዓመታት ክንክሰስ ከለና ስለምንታይ ንሱ መጀመርያ ንሕና ደይንፅሕፍ ንህሰ ኣለና ደይኮነስ ወፅዓ ይግበር ኣሎ ዓለም ለኻዊ ሕጊ ክጠሓስ ይድለ ኣሎ ኣዋጅ ናይ ኩናት ፈንዮም እና ኣለዉ ኩሉ ግዜ ወብትዊተር ተየማነ ገብረ መስቀል ኩሉ ግዜ ኢልዎ እዩ ፅቡቅ እዩ ትዊተር ጥራይ ግን ኩሉ ኣይኮነን ኩሉ ሰብ ኣይኮነኒ ኣቶ የማነ ገብረ መስቀል ዝከታተሉ ዘሎ ስለዚ ኣብቲ ፓብሊኬሽንስ ከምዚ ኣልጀዚራ ድዩ ቢቢሲ ድዩ ካልኦት ደ ኢኮኖሚስት ድዩ ገለ ክፅሕፉ ዝኽእሉ ኤርትራውያን መሊኦም እዮም ዘለዉ ዓበይቲ ስኮላርስ ኣለውና ምስ መንግስቲ ኤርትራ ማለት እዚ ሬድሲ ቤክን ገለ ተኸይድካ መሶብ ጆርናል ብዙሕ ኣርቲክልስ ይፅሓፍ ስለዚ ኣውትስታንዲንግ ራይተርስ ኣለውና ኣምባሳደራት ከማ ይፅሕፉ ኣለዉ እዮም ስለዚ ከምቲ ንሳቶም ነቲ ሜድዩም ዘሎ ተጠቂሞም ንዓና ከሲሶም ኣብ ፍርዲ ከይበፅሓና ከም ገበነኛ ዝገብሩና ዘለዉ ስለምንታይ ንሕና ኣብ ልዕልና ነቲ ገበናት ኣብ ልዕልና እናተፈፀመ ከሎ ሃሪሞምና ኣጥቂዖምና ቅድሜና ከሲሶም ድማ ገበነኛ ልክዕ ከምዚ ሓደ ስዲ ተምሃራይ ኣብ ደገ ተባሂስካ መጀመርያ ሃሪምካ ገጪብካ ገለ ገይርካ ቀዲምካ ድማ ኣብ ኦፊስ ከይዱ ንመምህር ሃሪምኒ ኢሉ ዝኸሰካ እሞ ከም ብሓድሽ መምህር ከም ትረም ዝገብረካ ከም ኢና ንርኢ ዘለና ኣብዚ ከም ኤርትራዊ ድማ ትቁጣዕ ኢኻ እዚ ቆጣዕካ እዩ እንታይ ስለተሳነይቱ ኤርትራ ነቲ ዘሎ ኩነታት ክንፅሕፍ ዘይንመርፅ ክንነግር ዘይንመርፅ ትዕቢት ድዩ ዓለም ኣይትሰምዐን እያ ወላ ይትስማዕ ክደግም ግን ኣለካ ስኻ እጂ ኣብዚታት ቁሩብ ትለይ ከም ኤርትራዊ ይስማዓካ እያ ኢኖ ኣበይ ከይበፅሑ ኢኻ ኢትዮጵያውያን ገለ ፍቐራ ናይ ኩሉ ግዜ እቶም ነዚ ናይ ኢትዮጵያ ፍቐራ ገለ ከተናሃሱን ከተቆናፅሙን ትፍትኑ ኣበይ ኮይንኩም ግበርዎ መሲልኩም ኣብ ግንባር ናይ ኤርትራ ከይድኩም ግበርዎ
ቶም ግንባር ዘለው ማንም ሰብ ነቲ ኩናት ጠጠው ከብል ዝኽእል ሰብ እንተሎ ይደልይዎ እዮም ተርጅም ኩናት ፀወታ ኣይኮነን ኤርትራውያን ነቲ ኩናት ድመፅእ መኪቶም ጠጠው ከብሎን ክስዕርዎን ከም ዝኽእሉ ጥርጥር ዝበሃል የብልና ግን መን ከይደልዮ ኩናት ወላ ሰዓሮ ወላ የተሰዓሮ ኩናት ዝደልዮ ሰብ የለን ኣነን በዛ ነብሳ ይደልዮኒ ስለዚ ኩሉ ነቲ ኩናት ንኸየጋጥም ነቲ ኩናት ጠጠው ከብል ዝኽእል እዚ ኩሉ ፅምዶ ንግዝግሰሉ ዘለና እኮ ስለምንታይ ድዩ ኩናት ጠጠው ስለ ዘብል እዩ ወላ ምስ ሸይጣን ፅበድ ኢለ ኣነ ወላ ምስ ሸይጣን ፅበድ ኩናት ጥራይ ጠጠው የብለልካ ማለት ሰይጣን ኩናት ጠጠው ከተብል ክሕግዘካ ከምዘይክእል ፍሉጥ እንድዩ ግን እቲ ቁንነት እዩ ዝብል ዘለዎ ምስ ማንም ሓይሊ ክንፀምድ ኣለና ንኩናትን ንዕግርግርን ጠጠው ዘብለልና እንተኮይኑ ፍሪ ይኮነን እዚ ልቦና እዩ ካብ ኩናትን ካብ ዕግርግርን ረብሓ ዝበሃል የለን ወላ ሰዓሮም ክንደይ ግዜ ዘይሰዓርና ታሪክና ኩሉ ስዒርና ዝብል ኣለዎ እንታይ ምፅኢልና ክሳራታት ይምፅኢልና ስንኩላት ኣምፅኢልና ስውኣት ኣምፅኢልና ቁጠባና ገንዘብናን ሃብትናን ቀዳምነታትና ናብ ግንባራት ከም ዝኸውን ገይርዎ ብውግእ ስዒርካ ትረብሖ ነገር ሓደ እኳ ስዒርካስ ማሪኽካ ትወስዶም ተትኾንካ እኳ ፅቡቅ እዩ ማለት ጓሕጉሕካ ገለ ነገር ወሲድካ ከምዚ ናይ ዘበን ጥንቲ እንተዝኾኑ ነይሩ እቲ ኩናት ገለገለ ክትብል ትኽእል ኢኻ ክትረብሕ እውን ትኽእል ኢኻ ንሳቶም ተስዒሮም ንኤርትራ ክድምስስዋን ክወስድዋን ይዕላምኦም ንሕና እንተስዒርና ግን ዶባትና ከነውሕስ እዩ ዲስ ኢዝ ናት ኢቨን ፌር ኩናት ኣይኮነን ዝንዓና እዚ ኣነ ሓደ ካብቲ ቆለጅ ዘምፃለይ ጌታቸው ረዳ ኣብዚ ክምድር ከሎ ኣቲና ባሕሪ ክንረክብ ንኽእል ኢና እዩ ዝብሎም ቆሪፆም ኣትሪፎም ኣለዉ 100% ቆሪፆም ኣትሪፎም ኣለዉ ከምኡ ከይበሎም ኣይወፀን ነዚ ኩናት ተተዓዊትና ኣሉ ብልጫናትና እንታይ ይብሉ ኣሎ ኣብ ዓሰብ ገዛውቲ ክንሰርሕ ኢና ነፍሲ ወከፍኩም ሜቢ መሬት ኣብ ገማግም let me tell you this thing I'm sorry ከምዚ ከጋኒ ኢለ ይኮንኩን ዝብል ዘሎ ኣብ ኢትዮጵያ there is always these promises promise ናቶም እንታይ እዩ እንተተዓዊትኩም ነብዚ እዚኦም ጀነራላት ትሪእዎም ዘለዎም እዞም ጀነራላት ኩሎም ኣብ ኣዲስ ኣበባ 500 ካረዲ ወላ 300 ካረዲ ወላ ክንደይ መሬት እዩ ዝወሃቦም መኮነን ደር ኮይንካ ከምኡ እዩ እዞም ናይ ትግራይ ጀነራላት እውን ነይርዎም ሕጂ ተሃጊርዎም ኣሎ ክመልስዎ ይደልዮም ገለ ክብሉ እቶም ናይ በዓል ጌታቸው ረዳ ክዛረቡ ሰሚዕና ኣለና ብዙሕ ግዜ እቶም ጀነራላት ናይ ገንዘብ እዮም ናይ ጌራ እዩ ናይ ረብሓ እዩ ስለዚ ረብሓ ናትካ ጥራይ ዘገድሰካ ኣብዚ እዚኦም ሰባት እዚኣቶም ዓሰብ እንድሕር ሒዝኩም ብፅዋዕ እንድሕር ሒዝኩም ኣብቲ ገማግም ባሕሪ ኣብ መሬት ክወሃበኩም እዩ ተባሂሎም ኣለዉ መብፃዓ ከም ዝኣትወሎም ፍሉጥ እዩ ከምኩም ዝወሃቦም መብፃዕት ዜናቶም ኢኖ ዝኾኑ መብፃዕታት ክህብዎም ፀገም የብሎም ብግምጣሉ ኤርትራ እንታይ ረብሓናታ እዚኦም ኩሎም ኩናት የምፅኡልና ነብስና ንከላኸል ሰዋት እዚ ሕጂ ከም ኤርትራ ኮይንካ ክትሪኦ ከለካ ፍራስትሬት እዩ ዝገብረካ ቢካዝ ኤንድ ጎል ናይ ኤርትራ ፍሉጥ ስለ ዘይኮነ ናይ ኤርትራ ዋላ ኣቢ ተቀይሩ ካልእ ቀይሮ ሰዋት ክንደይ ግዜ ተቀይሩ እኮ ጌታቸው ረዳ እኮ ነይሩ ሃይለ ስላሴ ብመንግስቱ ተተኪዩ መንግስቱ ብመለስ ተተኪዩ መለስ ብሃይለማርያም ተተኪዩ ሃይለማርያም ብመለስ ብኣቢ ኩላቶም ሓደ ሓግዞም ሓጋይ ተሓግዞም ምሳኻ ይኹን ኣይኹኑ ኩሉ ግዜ ምስ በልዑ ኣንፃርካ ዝመፁ እዮም ስለዚ ኤርትራ ሓደ ግዜ ክትሪኦ ከለካ ኣይተዓደልናን ዝበሃል እዚ እዩ ነዚ ነገር እዚ ድማ ክሳብ ሕጂ ዘላቒ መፍትሒ ይረኸብና ኣለዉ ምክንያቱ ጉርብትና ገለ መለይ ዝበሃል ግን እቲ ጉርብትና ልክዕ ከም ምስ ገበል እቶም መራሕቲ ናይቶም ጎረባብትና ገባብል እዮም እዚ ንገበል ኣብ ገዛኻ እቲ ከዓ ጎረቤት ኣለኒ ኢልካ ሓደ መዓልታ ዘንጊዑ ገበልሲ ይብሉ ምሳኻ ዝፃወትሲ ብዙሕ ግዜ ኣብ ጥቃኻ ክቀሳቀስ ተሪኢኻዮ ይብሉ እቶም ዝፈልጡ ማለት እዩ ብኸመይ ከም ዝበልዓካ እዩ ዝሓስብ ዘሎ እዮም ዝብሉ ኣም ሶሪ ከሰንብደኩም ኢለ ኣይኮንኩን ጀነራሊ እቲ ዞም ዋይልድ ኣኒማልስ ደገሲ ዝኣክል መግቢ ክሳብ ዘይሃብካዮም ኣብ መወዳእታ ንዓኻ ክበልዑ ከም ዝደልዩ ሎጂክ እዩ እንታይ ንኽብል ኢለ ከም ዝብል ዘለኹ እንድሕር ኢልኩም እዚ ናይ ኣልጀዚራ ኣርቲክል ክሪኦ ከለኹ ወላ እኳ በቲ ዝተገብረ መልሲ ዕጉብን ሕጉስ እንትኾንኩ ክንምልስ ምኽኣልና ደስ እዩ ዝብለኒ ምክንያቱ ክትምልስ ምኽኣል ንቋንቋ ዓለም ክትዛረቦ ምኽኣል ኣገዳሲ እዩ ኣሜሪካን እስራኤልን 10 ግዜ ኣብ ሚድያ መፅኦም ሉል ድብሉ ዘለዉ ንኢራንሲ ንመን ክእምኑ ድዮም ንሰብ ክእምኑ እኮ እዮም ከየመኑ እኮ ድሌቶም ገብሩ ክእሉ እዮም በት ዋይ ዱ ዴይ ትራይ ቢካዝ ሰብ ምእማን ኣገዳሲ እውን ስለ ዝኾነ ስለዚ ሓደ ግዜ ኣብቲ ናይ ዓለም ኣካይዳ ዊ ኒድ ቱ ፎርስፉሊ ክንዋሳእ ኣለና ዲፕሎማሲ ድዩ ኣብቲ ናይ ፓብሊክ ኦፒንየን ንምቕያር ክግበር ዝኽእል ፃዕሪ ክንፅዕር ክንክእል ኣለና ብቐሊሉ ድማ ክንገብሮ ንኽእል ስለ ዝኾነ እዚ ከዓ መንግስቲ ኤርትራ ምስቶም ወላ ብማሕበረኮም ዝፅሕፉ ኣለዉ እዮም ውዳቤታት ኣለዉ እዮም ኮኦርዲኔትድ ዝኾነ ግን ብመንገዲ መንግስቲ ክወፅእ ኣለዎ ኢንዲቪጁዋል ዝገብርዎ ወይ እውን ሬጅስተር ቲንክ ታንክስ መንገዲ ኤርትራ ክኸውን ክኽእል ኣለዎ ሶዳት ኣትሊስት እቲ ቫሊዲቲ ናቱ እቲ ኣነ ንኣብነት ኣርቲክል ፅሒፍ ኣብ ኤርትራ ናይ ኤርትራ ውፅእ ኣለኹ ላይክ ከም ሪሶርስ ነቲ ኢንተርነት ፅቡቅ እዩ ግን ሓደ ሰብሲ ከም ዓብይ መንግስቲ ዝብሎ ዘሎ ኢሉ ግን ክወስዶ ዝኽእል ኣይኮነን መንግስቲ ክፅሕፍ ከሎ ግን ሬድ ላይንስ ናቱ እዚኦም እዮም እቶም ኣርቲክልስ ይፅሒፍ እያ እዮም ኣነ ሂ ኢዝ ሪሊ ፋይቲንግ ፎር ዘ ሆል ካንትሪ
أتى ما نقدر مسكال أتى منيس حبريتنا إيرترا يقبر له يوم قل خلا يكونن كابون العلي ريسورس انتزوها بهم كمان ناتي دليه سينيرو بس قينا بتي إذا تصحيفة زلا أرتيكل تبقتيا نتناتهم تايل ولو more dangerously this narrative serves as a diplomatic smokescreen زي نوكينات مجمار مغنيات يوم زدلي زلو designed to normalize the unprovoked hostility, state-sponsored inflammatory rhetoric and aggressive military mobilization that the Ethiopian government has directed toward Eritrea since late 2023. زجت بالزلو absolutely أقدر سجربايا كاب مودتنا إسرع سلسلة جميرة أنصار إيرترا زي تبهال عينة بروباغندا لن مكينات مدلاو بلو كسكاسانا يكونات بلو أغريسيف ناي وتهدراو من كسكاسات نلو لونتنا إيرترا زدفر نبحران مريتا زدفر زي بلوون زي قبرون سيالن سو حجيت قمت إلى إثيوبيا أوجه مسألة لو كتبل كلا حسويتها يا حسويتهم but who cares they are doing and many people are buying it إذا حسبات إيرترا أنت تحسب سلا زي فلتو ملسون أي هابتن سلا زبلو توم أرتيكل على الجزيرة زنببو إيرترا أنت تبلني راس قدسهم سوات كي يكونوا قليل تا إثيوبيا أزبالة تاكن كم كوننت كوزوا قليل سلازي أن عالم كومنيكيت نقبر كلنا حلف زبالة عاري كم زي لنا يزرعن معي ولا قاتس قبر تغطل تغني. So this coordinated campaign seeks to normalize the idea that colonial boundaries in the Horn of Africa are negotiable in order to attempt to challenge unavoidable principles of sovereignty and territorial integrity. وهلا زراربا زحجي زر أنكيدهم مزلوا عالم حقي ترجم كم زي بلو أبدس بلكا تعيس كايكت كي تخلقها بس حزب تلكا ويون بحرس إينيل كاويون عسان تنافع كاسي لولاونت يكون جزاتها واحدناتنا متكلاتنا UN يكون عبرة أفريقيا كاسي أبدس بلكا كد قط فهم تخل كم زخون يزقبر زلو كم مزخون ترايد ما تنابل تجنا نكوينات كسكاس ترجمنا تسيو so نعلم حقي رجيس كاس قبر زلو كن من تحس بالله كان ده يتهلا كده كونه لولاونت هاجر نمدفار تقبر زلو أجندة يلوم يوم يرتراس قلت وصلوا تعمل سبقي تقل نياي أنت واحدة العالم نزق قريبنا لنا انت يبلو انت يقبروا على رستيو جن I'm really happy من سيرترا تقلنيا ملس محبو بتونكو قطعناتي دمجينا نساتهم نتباي تمام زبلعوه نملس ملاونا نتي بروباغندا ممس نزحوه نملس ملاونا خلا يكون نحنا هنا قدمتي كل الدوكيومنتاتهم تزبلوا حبريتات وسيتكا ناب حزب تغربو ناب عالم كنسدوز قبانا زنبران نحنا هنا بحالا يعني زغنا جن بحن حجون حاف كوفي باللومبر كقبروا زغلوا بزح نجر كم زي اللسي كلنا نفلتنا هذا نقدر دمالن كني قالوا خالد حوتي من البعض نشاطهم كتكم لاز دلي زلو زاب كبابينا زلو جيوبوليتيكان ديوم let me show you two things أبزي كبابي زبحال زلو هذا Somaliland زبحال percent mean. Before we start climbing this meter, let's define the finish line first. 100% on the sovereignty meter means full UN membership with voting rights. እጂ እንታይና ንሰምዕ ዘለና ሶማሊላንድ ምስ እስራኤል ዝኸድዎ ዘሎ መንገዲ ንርኢ ኣለና እስራኤል ኣብዚ ሶማሊላንድ ብዙሕ ምንቅስቃሳት ትገብር ከም ዘላ እዩ ዝንገር ዘሎ ከባቢና ድማ ዘይተደልየ ካልእ ባእሲ የጋጥም ከም ዘሎ ብፍላይ እስራኤል ኣብ ከባቢና ይኹን ምስተን ኣብ ከባቢ ኤርትራ ዝዛወራ ዘለዋ ትርኩ ይኹን ግብፂ ኣዋጅ ናይ ኩናት ዳርጋ ዝመስል መደረይ ኣስሚዖም ኣለዉ ኣብዚ ናይ ጀሩሳሌም ዝግበር ዝነበረ ናይ ፖሊሲ ኢንስቲትዩት America is a Muslim Brotherhood. Here and the number one threat for America is the Muslim Brotherhood. Here and the Muslim Brotherhood are trying to take over now Florida and Texas, and first they take Florida, then they take Texas, and then America Falls, New York, they already took over. Now it's not only a threat for America, it's a threat for Israel. In 15 years from now, Israel will have a war with Egypt. The Muslim Brotherhood will eventually take over Egypt. The Muslim Brotherhood እዚ ሙስሊም ብራዘርሁድ ዝበሃል ዘረባ ናብ እስራኤል ቀዳማይ ኣጀንዳ እናኾነ እዩ ዝመፅእ ዘሎ ኣብ ኣሜሪካ እቲ ሙስሊም ብራዘርሁድ ዓብየ ይመፅእ ኣሎ ዝብልዎም ዘለዉ ተኸተልቲ እምነት ምስልምና ኣብ ፖለቲካ ይመፅእ ኣሎ ማለቶም እዩ ኩሉ እስላም ሙስሊም ብራዘርሁድ እዩ ማለት እዩ ንዑ ቀፂሉ ድሕሪ 15 ዓመት እስራኤል ምስ ግብፂ ክትዋጋያ ይብል ኣሎ ምክንያቱ እቶም ሙስሊም ብራዘርሁድ ዝበሃሉ ስልጣን ኣብ ግብፂ ክቋፀሩ ስለ ዝኾኑ ኔክስት ውግእናትና ምስ ግብፂ ክኸውን ድሕሪ 15 ዓመት ክኸውን እዩ ዝብል ዘሎ ስለዚ እቲ ናብ ባብኤል መንደብ ዝምፃእ ዘሎ እዚ ናይ ሶማሊላንድ ኩሉ ነገር ኣካል ናይቲ ፕላን ምዃኑ ግን ንግብፂ ጥራይ ኮነ ዘጠንቅቕ ዘሎ ካልኣይ ግብፂ ምሳና ሽርክነት ትገብር ኣላ ኣብ እስራኤል ድማ
ምስ ግብጽ ክንዋጋ ንኽእል ኢና እዮም ዝብሉ ዘለዉ ካልኣይ ጸላኢ እውን ኣሎ which is a Sunni jihad. Now, after we weaken the Shia jihad, will be a threat to the world. Turkey is now taking over. Fidan Khan, what's his name? The foreign minister, Hakan Fidan, and the foreign minister of Turkey announced that we took Khaled, we took Damascus, and Jerusalem is next. The Sunni jihad is the next enemy. Israel needs to be strong. America needs to be strong. Unfortunately, America is weak. Now, imagine you're an Israeli prime minister today. And you understand that in 15 years you're going to have a war with Egypt, and you don't know who's going to be the prime minister, the president of the United States in 15 years from now. What do you do today to address that challenge? Even if it's an American one, the Muslim Brotherhood takes Texas and Florida. Imagine where America can be. That's a threat not only to Israel, not to Western societies. So እንታይም ዝብሉ ዘለዉ ኣብዚ እንተሪኢኹሞም መጀመርያ ሙስሊም ብራደርሁድ ኣብ ግብፂ ኔክስት ውግእናትና ምሶም እዩ ይብሉ ኣለዉ ቀፂሎም ኣብ ትርኩ ዝግበር ዘሎ መንግስቲ እውን ኣንጻርና እዩ እሱ እናሓየለ ይመፃ ኣሎ ክወረና እዩ ስለዚ ትርኩን ግብፅን ክልቲኦም ፀላእትና እዮም ይብሉ ኣለዉ ክልቲኦም እዚኦም ሃገራት ድማ ኣብ ቀርኒ ኣፍሪካ ኣለዉ እዚኣ እታ ኣገዳሲት ነጥቢ እዚኣ ጥራይ ፅቡቅ ጌርኩም ሓዙለይ ምክንያቱ ካልእ ኩሉ ክመላለ United States, UAE, and Ethiopia. Israel deployed soldiers and is training Somaliland's forces. Submarine access and Iron Dome technology are being discussed. The momentum is real, but 40% means Somaliland is still closer to the ከም ትሪእዎ ዘለኹም እስራኤል ኣብዚ ቦታ እዚ በዚ ኣፍልጦ ንሶማሊላንድ ዝሃብኳ ኢላ ናብ ሶማሊላንድ ሓያል ዝኾነ ወታደራዊ ዓቕሚ ትእቱ ከም ዘላን ሰራዊት ተሰልጥነላ ከም ዘላን ከምኡውን ቴክኖሎጂታት ናቶም ክሳብ ሳብመሪን እውን ኣብዚ ቦታ እዚ ከተምፅእ ከም ትኽእል ዝገልፅ ሓበሬታ ነይሩ መቸም ኣብ ከባቢና ነዚ ኩነታት እዚ ዝፃባእ ሓይሊ ሑቲ ዝበሃል መጠንቀቕታ ይብሉ እሱ ድማ أننا لن نقف مكتوف الأيدي تجاه أي تمركز إسرائيلي في أرض الصومال ولن ننتظر المتخاذلين والمفرطين. إسرائيل بزخون يقول من قد أبز بوتازي عند حراتها إحنا حيال سكم تكن وسدينا بزخون يقول إن إسرائيل حيلي أبز كبابينا زات ولا مغنيات كم فترة يكونان يوم زبلو زلو سلازي إذا قد دايزي نتنا إسرائيل ممتع أبز كبابي of course كم عبا حدا قايم زري وزلو نحنا دما زكالنا هنقبرينا يبلو بخلا زرربا كارنا أفريقيا أكال زي تدليا كونتات خيد كم زغلن ትብልጽግና ድማ ኣካል ናቲ ምስ እስራኤል ዝግበር ዘሎ ሸፈጥ ስለ ዝኾነ probably at some point እዚ ኩነታት እዚ ኤክስፕሎት ክገብር ዝኽእል ኩነታት ምዃኑ ምርዳእ የድሊ ድሮ እቲ ኩነታት ናይ ባቤል መንደብ እቲ ናይ ወሽመጥ ሕርሙዝ ዝፈጥሮ ዘሎ ናብ ባቤል መንደብ ገፁ ድማ ክሰጋገር ይኽእል ኣብ ዝበሃለሉ ዘሎ እቲ ከባቢና ናይ ብሓቂ ኣዝዩ ኣገዳሲ ክኸውን ስለዚ እዚ ሰርክል ተገይሩሉ ዘሎ ቦታ ብዙሕ ፀገማት ብዙሕ ነገራት ክፈጥር ዝኽእል ኩነታት ምዃኑ ምርዳእ ከድልየና እዩ እዚ ድማ ሓያል ዝኾነ ሽርክነት ሓያል ዝኾነ ኣካይዳ ሓያል ዝኾነ ምንቅስቃሳት ከድልዮ ዝኽእል ዲፕሎማሲ እውን ኩሉ ነገር ከድልዮ ዝኽእል ኩነታት ምዃኑ መገንዛብ የድሊ በዚ መንፅር ክንሪኦ ከለና ድማ እዚ ኩሉ ናይ በዓል ጌታቸው ረዳዶ ናይ ባሕርዶ ናይ ስግንጢርዶ እናበሉ ዝመፁና ዘለው ወላ እውን ጻድቃናቶምን ካላቶምን ኩላቶም ተኣኪቦም ዝመፁ ዘለው ኣካል ናይቲ ቢገር ፒክቸር እዩ ናይቲ ኩሉ ኣብዚ ከባቢ ቀርኒ ኣፍሪቃ ክግበር ዝኽእል ዝድለ ዘሎ ፅልዋን ክግበር ክትሓዝ ተደልዩ ዘሎ ረብሓታትን ንዑ ንምርግጋፅ ዝግበር ዘሎ ፀደፍደፍ ምዃኑ ማንም ሰብ ንክግምቶ ከቢድ ኣይመስለንን ስለዚ ከመይ ኤርትራውያን ብርግፅ እዚ ነገራት እዚ ቀሊልን ንዓና ዘይበፅዕን ዘይትንክፍን ጌርና ክንወስዶ ኣይንኽእል ኢና ኦብቪየስሊ ኢት ሃዝ ሳም ኣስፔክት ብገለ መለክዒ ንዓና ክትንክፈና ዝኽእልን ክፀልወና ዝኽእል ምዃኑ ፅቡቅ ጌርና ኢና ንፈልጥ ኣብ መወዳእታ ዊ ኒድ ቱ ቢ ካርፉል ኦፍ ሜኒ ቲንግስ ብዙሓት ናባና ክመፁ ዝኽእሉ ሽግራት ሓደጋታት ኣለዉ እዮም እቲ መንግስቲ ነዚኣቶም ዓይኒ የብሉን ይርዮም የለን ኣብ ግምት ኣይትዎምኒ እዩ ገለ መለ ክንብል ኣይንኽእል ኢና So they already care for this. زعبا زي نجار زي أفلطون أغلبهم كم زلهم بزوج نجار بزعبو كن زربين خلينا جن نايرترا درجي كم عبا أجندة كنتات نايرترا كانت على علة نايبلو. يرتران تياك هندل من نادر قبت منجد من أكل تلك إمباكت ندبروا هون بالنا بتونيتا كأتثا مي في ذات اللي مقررت ويا ده نتعادل قال بزوجنا الثاني ما يفرق. ራሱ የኤርትራ ሀገረ መንግስት ምስረታ ሂደት ራሱ ኢትዮጵያን በማፍረስ ኢትዮጵያን በማዳከም ላይ የተመሰረተ ነው። ይሄ በሚስጥር ሚያዝ ሳይሆን በአደባባይ የሚነገርለት ነው። ኤርትራን ወደ ነጻነት እንቅስቃሴ ያስገቡት ኃይሎች የኢትዮጵያን መዳከም የሚፈልጉ ኃይሎች ናቸው። በሂደት ኤርትራውያን ትግል ውስጥ በመግባታቸው ሀገር ሆነው
ዩፎሪያውም የቱንም ያክል በሀገር ፍቅር ስሜት ላይ የተመሰረተም ቢሆን የኤርትራ የሀገርነት መቀጠልና ለመቀጠል ካልኩሌሽን ሁሌም ኢትዮጵያን ከማዳከም ጋር ተለያይቶ አይታይም። ጤነኛ ግንኙነት አለን ብለን ከም ትሪእዎ ዘለኹም this guy is pretty dangerous. Of course እቲ ክዳኑን ነፍሱን ክትሪኦ ከለኻ ንሰብ ክንፈርድ ኣይንደልን ኢና ግን ኣብ ፅቡቅ ኩነታት ዘሎ ይመስልኒ I mean ኣነ ጥራይ ዲኹም ዝረአየን ዘሎ ለኹም ይረአየኩም ኣሎ the guy something is off ገለ ነገር ሲ ባሂልዎ ከም ዘለዎን ልክዕ ከምዚ ገደብ ናይ ግዜ ዘለዎ ሓፂር ግዜ ጥራይ ዘለዎ እሞ ኣብዘን ሓፂር ግዜ ገለ ክገብር ዘለዎ ዝጓየ ዘሎ እዩ ዝመስል ዘሎ እቲ ፀደፍደፍ ናቱ of course እቲ ቂምታ ናይ ህወሓት ጥርዚ እዩ አንጻር ኤርትራ ኮፍ ዘብሎ ዘሎ ዝያዳ እውን እቶም ህወሓት ክሞቱሉ ዝደልዮም ዝነበሩ ደብረፅዮንን ኩሎም እቶም ህወሓትን ክሞቱሉ ኣይክእሉን ዘለዎ ብግምጣሉ ንዕዑ ካብ መቐለ ጥራይ ሂዲሞሞ ከይኮኑስ ካብ 4 ኪሎ ክህድሞ ከም ዝኽእሉ ስግኣት ስለ ዘለዎ እዩ so we need to do everything in our capacity ነዚኣቶም ንምስዓር ዝመስል ፀደፍደፍ ኢና ንርኢ ዘለና ኣብ ገለ ከም ሰማዕኮ ፀገም ናይ ፓንክሪያስ ዝበሃል ከም ዘለዎ ሓደገኛ ሕማም ከም ዘለዎን ብዙሕ ግዜ ድማ ኣብ ኢማራት ከይዱ ከም ዝሕከም ኣብ ኢማራት ክሕከም ከሎ who's paying the bills ኣብሪ ዝኸፍሎ ዘሎ ወይስ ኢማራት እዮም ብናፃ ዝሕክሞ ዘሎ so እቲ ናይ ባሕሪ ኣጀንዳ ይኹን ናይ ኤርትራ ዝያዳ ኣጀንዳ ካብ ናይ ኣብን ላዕሊ ናይ ኢማራት ኣጀንዳ ምዃኑ ኣብ ብዙሕ ግዜ ክግለፅ ሰሚዕና ኣለና ስለዚ the guy is ብብዙሕ መንገዲ ኮምፕሮማይዝ ኮይኑ ዘሎ ክኸውን ከም ዝኽእል ግምታት ኣሎ ስለዚ ከም ንሪኦ ዘለና ምስቲ ዘለዎ ፀገማት ኣብ ሆቴል እዩ ዝቕመጥ ገዛ የብሉን ኣምናሹር ስድራ ኣለዎ ድዮም ስድሩ ድቕመጥ ናይ ኣልኮል ዘለዎ ፀገማት ኩሉ ፍሉት እዩ so intensive ኣብ ኣልኮል ዝህለኽ ተኮይኑ then ኣብይ ኣሕመድ ኣብ ኢንቴሊጀንስ ሰርሕ ዝነበረ እዩ ብዙሕ ዝሓዘሉ ሲክረት ክህልዎ ይኽእል እዩ vulnerability ኣለዎ ብዙሕ ቁልዕነት ኣለዎ ፀገማት ኣለዎ ብኮታት ኣለዎ ስለዚ ብብዙሕ ነገር ሕጂ እኳ ተገዲዱ ዝሰርሕ ከም ዘየለ ንፁር ኮይኑ ኣብቲ መጀመርያ ናይ ቃል ዓለም መስል ነይሩ ሕጂ ግን he's all in ኩሉ ካርድታቱ ረኪሱ ንኤርትራ ንምድኻም ከማን ተተኻይሉ ካብ ህወሓት ንላዕሊ ናብ ኤርትራ ገፁ ክኸውን ትጠመተ ዝዛረብ ዘሎ እዩ ዝመስል so ታሪክ ናይ ኤርትራ ቃልሲ ናይ ህዝቢ ኤርትራ ሞትን መስዋዕትን ናይ ህዝቢ ኤርትራ ንኢትዮጵያ ንምድኻም ዝግበር ዝነበረ እዩ ዝብል ዘሎ how dare ክሳዕ ክንደይ ድፍረት ኣለዎ ሰብ እዚ ተጋሩ ክቃለሱ ከለዉ ንኢትዮጵያ ከዳኸሙ ድዮም ዝቃለሱ ነይሮም ኣብቲ ቃልሲ ናይ ህዝቢ ትግራይ you just answer for yourself ኤርትራ ግን legitimate ዝኾነ ናይ መሰረሰ ውሳነ ነይርዋ ቃልሲ እውን ኣየድልያን ነይሩ ካልኦት ኩለን ሃገራት ሱዳን እኮ መግዛእቲ ነይርዋ ናፅነታ ረኺባ ኬንያ መግዛእቲ ነይርዎም ሃገር ኮይኖም ታንዛንያ ኹም ኩሉ ዋይ ስለምንታይ እቲ ናይ ኤርትራ ነገር ብፍሉይ ክገልፅዎ ዝመርፁ ካብ ካልኦት ንላዕሊ ዝተገዘተ ኤርትራ እያ ነይራ ዋይ ኤርትራ ስፔሻል ኬስ ኮይና ሲ እቲ መግዛእቲ ናታ ሓደ እንታይ ይብል ናይ ጣልያን ኮሎኒያል ስራሕ እያ ድፍረት ናቱ እዚኣቶም ይቕረ ክበሃለሎም ዘይክእሉ ዓይነት መራሕቲ ምዃኖም እውን ንክንግንዘብ ዝኣክል እዩ ኤርትራ ሲ it's a creation of colonial entity እናበለነቲ ኤርትራ ከም ሕሱም እዩ ክዘናጥሎ ዝፍትና ብስምዕዎ እቲ መሰረት ኤርትራ እንዳልኩት ሮማንቲክ ኮንሰፕት ነው የተመሰረተ ብዙ ጊዜ ሀገራት የሚመሰረቱት ታሪክ አለ ፖፑሌሽኑ በጋራ ስነልቦና የጋራ አሰፋፈር ግምት በማስገባት ሀገራት መሰረታለ ኤርትራ በኔቸሩ አርቲፊሻል ኤንቲቲ ነው እንደ ብዙዎቹ አፍሪካ ሀገሮች ኮሎኒያሊስቶች ሃፓዛርድሊ የፈጠሩት ካርታ የወለደው ሀገር ግን ማንም ኤርትራዊ የዝብለኩም ዘለኹ ማንም ኤርትራዊ ነዛ ዘረባ እዚኣ ሰምዐ ንጌታቸው ረዳ ካርቀሉ ዘይኮነ ከመስግኖ እዩ ዘለዎ ተዲኹም ኣለኹም so the war is not against the leadership president ኢሳያስ ህግደፍ ገለ ኣይኮነ እቲ ኩናት ኣንፃር ህግደፍ ኣንፃር ፕሬዚደንት ናይ ኤርትራ ኣንፃር ጀነራላት ናይ ሻዕብያ ገለ ኣይኮነን ኣንፃር ኤርትራ እዩ ኣብዚያ እንታይ ይብላ ኣሎ መብዛሕትአን ሃገራት ክቆማ ከለዋ ማሕበራዊ ኣነባብራተን ሃገራት ከም ህዝቢ ዘቁመን ነገር ኣለዎን ከም ህዝቢ ዝኾናሉ ዘተሓሕዞም ገለ መለ ኣለዎ ይብላ ኣሎ በታ ናቱ ዘረባ ጥራይ ገምጢልኩም ረይዋ ኤርትራ ናይ ህዝባ ዳይናሚክስ ረይዎ let's say በቲ ጀነራል ንፈልጦ ሓበሬታ 50 ሚታዊት ትግርኛ እዩ ትዝብናታ 30 ሚታዊት ድማ ትግራይ እዩ እንድሕር ኢልካ ኤርትራ ባይ ዴፊኒሽን ሃገር ንኽትከውን ፎርሜሽን ኣሎ ኦልሬዲ ምክንያቱ ክልተ ህዝቢ ጥራይ ዝበዝሕ ህዝቢ እዩ
ولا كنت شعت بهرات تلوات خالي حزبي حويسكا هاجر ناي مخان حدا بهلي حدا نبابرا نايت انت حق داباز اللو there is every format نير تراك كم هاجر نخد قوت راس قبرك بقمت على بعدو سدا بعدو سدا بعدو زلتي diversity ترايدي كونس نحت كان يمچ فچاف حدا نت حدا باريا غيروز نبر زنبره ابيرترا ناي بارنا تاريخ يله سو اورومو كسب ابز قربا غزي باريا ناي حد حزبي نيرو سزيوم حد عينت كالتشرال تايس ويك حد عينت ناي هاجر منفس لهم كتلهم تغ مرحتنا يشواز زنبرو من اللي كنا بنت قند ندقد صدر زنبرن تايو ناي دغ سددناتو نداد دي نيرو ورق دي نيرو انتاي نيرو دحري لهمكم نديت فلت مالتيو بارايوم نيرو ناي دغ سددناتو ودا بيدلي اندحربل نيرو ملليك نتوم بارايو كاب ايثيوبيا وسيدو بزيلا بزي سوماليلاند غيرو يزوص نيرو كل تناتو مسمرنا نغدي ان فاكت توم اب كال ايثيوبيا زلو ግብሪ በምንታይ ከፍሎ ነይሮም በባሮት ገይሮም እዮም ዝከፍሎ ነይሮም ባርያታት ሰብ አኪቦም ካብ ስካ ባል ጋምቤላ ዶ ካብ ከለ ካብ ደቡብ ኢትዮጵያ ዶ አምጽዮም ሰብ ይህብዎ ነቶም ሰባት አኪብሪ ማሱ ናብ ሃገራት ዓረብ ይሸጦ ነይሩ this is your history my friend ፍሉይ ታሪክ ዘለዎ ሃገር ዘላትካ ኮይንካ ክትዛረብ ኣይትኽእልኒ ኢኻ ኢንፋክት እቲ ሓደ ናይዞም ህዝቢ ኦሮሞ ቋንቋ ዝፀሓፈ ቅዱስ መፅሓፍ ዝተርጎመሎም ባርያ ኮይኑ ብባፅዕ ክወፅእ እናተሓሰበ ከሎ ናይ ስዊድናውያን ሰበኽቲ ናይ ሃይማኖት ስለ ዘድሓንዎ ንሶም ሰማህርዎ ንሱ ካብቲ ዝተማህሮ ነቲ ቅዱስ መፅሓፍ ፅሑፍ ናይ ኦሮሚያ እዚ ናቶም ሕግታት ዛንታ ብፅቡቅ ክሰምዑዋ እንተደሊኹም ፕሮፌሰር ግዴዎንን ኤልያስ አማረን ኣብ ዝገበርዋ ቪድዮ ላትኩም ኣብ ናይ ኤልያስ አማረ ቻነል ከይትኩም ስምዕዋ ታት ኤርትራስ ክንምንታይ ኮንትሪቢሽን ከም ዘለዎም ኤርትራ ካብኣቶም ክንምንታይ ሲቪላይዝድ ከም ዝኾነት ሃገር ናይ ምዃን ደይ ምዃን ካልደ ይኮነሲ መጀመርያ ሃገር ክትከውን ከይትኸውንሲ ኮመን አይደንቲቲ ክህልወካ ኣሎ ወይ እንተወሓደሲ ሓበራዊ ፀላይ ጥልያ እንታይ ገብረና ነይርና ካብ ቃሮራ ክሳብ ተሰነይ ክሳብ ዓሰብ ክሳብ ዓድኋላ ኩሉ እቲ ጫፋት ክሳብ ሰንዓፈ ኣብ ኩሉ መን ነይሩ ጥልያ ነይሩ ስለዚ ጥልያ ንሱስ ዓመት ን50 ዓመት ከም ማሕድራ ከሎ ኤርትራ ሙላ ተቆፃፂርዋ ነይሩ ሓደ ዓይነት አይደንቲቲ ከይፈተኻ ሓደ ዓይነት ፀላይ ሓደ ዓይነት ጨፍጫፍ ነይሩካ ብሪጣንያ መፅኡ ብሙላ ስለዚ ንኩልካ ሓደ ዘመሓድረካ እንተሎ ዋላ እውን ከይፈተኻ ናብ ሓደ ዕላማ ክትመፅእ ትግደድ ኢኻ ኮሎኒያል ፓወር እቲ ዝገዛእካ ዝነበረ እውን ሓበራዊ ቃንዛ ይፈጥረልካ ሓበራዊ አይደንቲቲ ሓበራዊ መንነት ድማ ይፈጥረልካ ስለዚ who the hell is he ንኤርትራውያን ብዛዕባ ናይ ሃገር ስምዒት ኣለና ድዩ ከም ሃገር ክንከውን ንኽእል ዲና መሰረት ናይ ሃገር ናይ ምዃን ኣለና ድዩ who the hell is he ከመይ ዝበልዎ ፅጋቢ ክሳዕ ክንዲ ድፍረት ክህልወካ ዝኽእል ኣይነው ፀገምካ ኢሳያስ ክስዕር ስለዘይከኣልካ እዩ ነቶም ሰራዊት ናይ ኤርትራ ከተንበርክኽ ስለዘይከኣልካ ኣይከኣልኒ እሱ ኣይከኣልኒ ስለዘይ ትመሃሩ እምበር 10 ግዜ ደሰብ ብሓደ እምኒ ዕንቀፍ እዩ 10 ግዜ ጥዋዕባዕ እናበልኹም ከሎ ክትመሃሩ ይትኽእሉን እዮም ግን ምክንያቱ ስኻትኩም ወይስቶም ትሰትዩ ገላኦም ትሰትዩ እቲ ዝመውት ዘሎም ወድድኻ ወድድኻ ስለዝኾነ ንኣኻትኩም ከይትንክፈክም ይኽእል እዩ ትማል ኣብ ትግራይ ዝኩሉ ዕንወት ወሪዱ ኢልካ ትዛረብ ዝነበርካ ዳግማይ ናብ ዕንወት ክትወዛእ ንትግራይ ትኸይድ ምህላውካ ንስኻ ጎይታኻ ከብድኻ ምዃኑ ኣመስኪርካ ኢኻ ስለዚ እዚኣቶም ዘገርም እዮም ኢንፋክት ፖለቲካ ናቶም ናይ ገንዘብ ምዃኑ ሲ I'm really shocked በዚኣቶም ዘፈንፍን እንዲቲ ኩነታት ትሰምዖ ግን let's learn from it እቲ ዓርኩንዑ ክልቲኦም የሎሚ ተተሓሒዞም ዘለኹ እንታይ እስኪ ይዛረብ ኣብዚ ናይ ስርቂ ባህሊ ከመይ ናይ ሪሶርስ ፀገም ኣለና ከቢድ ዝኾነ ናይ ሪሶርስ ፀገም ኣለና ኣኼባ ክትገብር እውን ንማይ ንሻሂ ዝኾነ ነገር ኣይትረክብን ንላኸላይ ብክንደይ መከራ ኢና ከፍ ኢልና ኮፍ ኢልናስ ንማይ የትህሉ ገለ ንሰርሐሉ ኢልና ተኻለናዮ ገዛ ኣሎ ዝቃለስ ደሊ ሰብ ክትዋፈር ክትደሊ ከለካ ብሱሩት ፖለቲካ ባዕሉ ተበላሽዩ እዩ ሞነታይዝድ እዩ ኮይኑ ኣብ ፌስቡክ ፅሒፍ ኣለኹ ከምዚ ገይረ እሞ ገዛ ሃበን ዝብለካ ሰብ መዓት እዩ ብዕላማ ይግበአኒ ኢሉ ዘይኮነስ ካብቲ ኣብኡ ንእሽተይ ክምንጭት ካብቲ ኣብኡ ንእሽተይ ክምንጭት ዝደሊ ሰብ ብዙሕ ኣሎ እዚ ኩሉ ምትዕንጋድ ይከኣል ግን ጀሚን ዝኾነ ክቃለስ ዝደሊ ሪሶርስ ኢሉ ተቐይሉ መፈናፈል ሲኡ ደው ዝበል ሓይል ድማ መሊኡ ኣሎ ኣነ ብዙ ዳሕረዋይ ዝጥምት ነቲ ዳሕረዋይ ከም ልብና ክንንቀሳቀሶ ዘኽእለና ሪሶርስ የለን ከም ትሪእዎ ዘለኹም እቲ ቃልሲ ዝብልዎ ዘሎ ኩሉ ናይ ረብሓ ነገር ምዃኑ እዚኣ ክእመን ፅቡቕ እዩ ኩላ ነገር ብገንዘብ እያ ኤቭሪቲንግ ኢዝ ፎር ማኒ ንሱ ብገንዘብ ተዓሲቡሎ ደመወዝ ይቆፅር ኣሎ እቶም ኣብ ትሕቲኡ ዘለዎ ድማ ኤቭሪ ሊትል ቲንግ ንገንዘቦም እዮም ኣብ ኣኼባ መፅኦም ክዛረቡ እንተሰሚዕኩሞም ደመወዝ ስለ ዘለዎም ዝኽፈልዎ ገንዘብ ስለ ዘለዎም እዩ ኩሉ ነገር ወላ ፌስቡክ ፖስት ዝገበረ እውን ገንዘብ እዩ ዝሓትት ኢሉ እዚ ተቓልሲ ናይ ረብሓ እዩ ኣዲስ ኣበባ ከፊልካ ንዓቢ ዝደልዮ ዘሎ ኣጀንዳ ንምስላጥ ብዝከኣለካ መንገዲ ብላዒልዎ እዩ ዕድል ተረኺብካ ክትበላዕ ኣለካ ኢትስ ጀስት ትራጂክ
ትራጂክ ዝኾነ ኩነታት ኢና ንርኢ ዘለና እንተቶም ኣብ ትግራይ ዘለዉ ይፅበይዎም ኣለዉ እዮም ምፁ ጥራይ ይብልዎም ኣለዉ ብራንድ ናይ ትግራይ እዩ ቲፒኤልኤፍ ኣነ ማንም ድላይ ክብል ይኽእል ኣምልክተን ንዓይ ብራንድ እዩ ቲፒኤልኤፍ ሽመልስ ኣብዲሳ ዝተዛረባ ዘለዋ ትዝ ይብለካ ትኮኑ የቻልነውን ኮንቪንስ ያልቻልነውን ኮንፊውዝ አድርገን አባይን ተሻግረን ካርታውን በልተነዋል እንታይ ማለት እዩ ብአዴን ዝበሃልን ውድብ አፍሪስና ገና ሰራዊት ትግራይ ብዲዲአር ክብተን ዘይተገበረ ነገር የለን ህዝብ ከምስ ዝኾነ ህዝብ ክፋቀር ከሎ ህመጊሩ ይሕመካ ህመጊሩ ሰብ ክፋቀር ከሎ ይሕመካ ሰይጣን ተዘይኮይነ ክሕመነ ይኽእል እሞ ካብዚ ህዝቢ ዝተፈጢረ مسام حارة سلام كون خلو هم يجري مكان تحقو سبا أنت نقدر تراكم كبير تمال استجابة زرس حزبين كوني يقولون صباح كي يجيك مالتي يكر مالت حدا نقريب مرسع قم كي قريب مرسع حاتي أتون كبنوني يا فنا اللوزول كعدين عايزهم مطيم الله لما عندي درجة كلن عمنا منقسن عمنا يقلن ميدياتات تريقونا إثيوبيا شعبية كفرسنا يسعروا الليبل كتفرسوا لتسعرين وركان تأوي التحزي قاتمك حلقوي تسدد اللي يبهل بايزوي قاتمك حلقوي تسدد يبهل شعبية بديبلوماسي يفرسنا اللو تبل إثيوبيا إساس أفوركنا بكايرو مخارو كايرو عتي ولمو إذا نخوتو انتحلين نقريكم يا كايرو عتيو تمالي غيرو anyway شعبية برسوم غزا خراي كي كفل زنبر سلا زخونه تي صمدو دما ممليسو كحيل له زغل كونتاتي دفتر دلو قليل زي كونه بدهو يزلو جن I think أقاوما نايت إثيوبيا ترخلها تصمدو فول فورس كسرحالو كخلالو طريخا تبل زلكا زدما قال عالم زلو صمدو زي كونسي really ማለት ባፎም በተግባር በጽሑፋት ወጽ ካለ ኮይኑ እቲ ባይታ ብድሕሪ መጋረጃ ሰርዕዎ ዘለዎ ጽምዶ ግን ኣበርት ከም ስራሕ ወሳኒ እዩ ኣበርት ተሰሪሑ ፍረደ ጽምዶ ክግበር ክኸላሎ በርዚ ጽይልካ ነዚ በዓል ኣቢ ምጽባይ ማለት ውዒሉ ሓዲሩ ንኩናት ሸውሃት ናቶም ዓብዩ አሁን ተጨባጭ ሁኔታ ምንድነው የሚመስለው ዴሞግራፊካሊ ክራይሲስ ውስጥ ያለ ህዝብ ነው ሀገር ኢኮኖሚካሊ ኢኮኖሚ ይባል የለም ኤርትራ ኢኮኖሚ ቅድም ያልኳችሁ ተከስተነጋሽ ሚስ ኖርማል ብዙ ጊዜ ኤርትራ ኢኮኖሚ ሲባል it doesn't exist it's ምንድነው ኦክሲሞሮን ይባላል የሌለ ነጭ ተቀርሻ ካልክ ኦክሲሞሮን ኤርትራ ኢኮኖሚ የላትም ሀበስ ክሻ የሚባል ሰው እንደፈለገ የሚያንቀሳቀሰው ለኮንትሮባንድ ለማተራመስ ተግባራት የሚውል በኮንትሮባንድ አክቲቪቲስ ሰኪር ቢደረግ ገንዘብ አለ እንደ ሀገር ዩኒቨርሲቲዎች የሉት ፋብሪካዎች የሉት የኢንዱስትሪ እንቅስቃሴ ያመራል ለማንኛውም ሰው ኢሳያስ ማብራሪያ በሰጠ ቁጥር ፍየል ከጋህቴ ላይ በ700 ገዝተው በ2000 ናቅፋ ይሸጡ ይሄ ስርዓት መቸም አንተ ካፕተን ኩለን ተሕመመካ ነገር እንተላ ብዛዕባ ቁጠባና ዝብድዕዎ እዩ ብዛዕባ ቁጠባና ክዛረቡ ከለዉ ዝቕደድዎ ካሊእ ነገር እዩ This is something we can change. It's not too late. We need to focus on our economy. Tonight, security عقمنا أخولي بحلايانا نزيم أرقواشات إثيوبيا يكون نخالصي أبتزوبا حيال كوينا الله بسكيورتي بوتادرا عقمنا يرترا فلوي نجر مالت كوسا كل جزء بغيو مشاركة غيركا بارتنرز غيركا بس كالوت كتصرح مخال أوتات بزو حيل كدلينا يخليو يسرح لون على لويتي بعلاتهم كم زبلوا زلوا بجبسنا أب مزجبس سكبر زلوا زبلونا أبنت مالتي أبي إيكونومي جن تمير تراوي حمى مكايتي كنا تقول طبعا this is something we really need to focus on مالت بعالجيتها شوي لو مودي يكونسي حكم حدا جزء زيناتات أبزي قدسات يرتراين بوستس قبروا ويرندي أبزي أنا أبنت حونا جديون بوست كير وزن بريو أب أوغندا سي إرتراويان سي أبتا أنغولا مالتيو إرتراويان سي كم أكيد كفال نايتي إنفستمنت تقوصي رومسي كل جزء مس منقصي الرهبو هذا منقصي سي نتوم إرتراويان سي كم أكيد سيتيزن سلزي فلتهم برو أكتيفلي مسومي الرهب أبزع بيزنس هذا ما نقد 100 كيلو مالو إرتراويان يمزون سوازياتو
ስለምንታይ መንግስቲ ኤርትራ ፕሮአክቲቭሊ ነዞም ሰባት እዚኣቶም ኣኪቡ ናብ ኤርትራ ክመፅሉ ዝኽእሉ መንገዲ ምስ ኤርትራ ክሰርሕሉ ዝኽእሉ መንገዲ እንታይ ዝጎድለኩም እንታይ ክንገብረልኩም ንኽእል እንታይ እንተጌርናኩም ኣብዛ ዓዲ ክሰርሑ ትኽእሉ እንታይ ከነጣጣሕ ኣለና ወይ እውን ዘለና ፀገማት ኣብዝን ፀገማት ኣለና ኣብ ምንታይ ክትተሓባበሩ ትኽእሉ ብኸመይ ነዛ ዓዲ ኣብ ምምዕባል ክንሰርሕ ንኽእል ዝብል ፎሩም ናይ ቁጠባ ፎሩም ቢዝነስ ሰሚት ስለምንታይ ነዚ ነገራት እዚ ክንገብር ዘይንኽእል ወላ እውን ሕጂ ገዳ ተላዒልና ኣሎ ወላ እውን ካብ 2018 ተጀሚሩ ተቐዳማይ ናይ ኩነታት ዝነበረ እገዳ ተላዒሉ ግን እቲ ኩነታት ናይ ፖለቲካ ይነፀረ ነይሩ በት ታይም ኢዝ ጎይንግ 2018 ክሳብ ሎሚ ኦልሞስት ከባቢ 8 ዓመት ይኮይኑ ዘሎ ማለት እንታይ ማለት እዩ ኣብ ውሽጡ እገዳ ከም ብሓድሽ ተመሊሱ ነይሩ ግን we really need to figure out somehow ኣብ ቁጠባና ከነተክረሉ ንኽእል መንገዲ ምክንያቱ ቀርኒ ኣፍሪካ ክራይሲስ ዘቋርፅ ኣይኮነን like እቲ ውግን ስጠጠው ዝብል ኣይኮነ ኣብ ዞባ እዚ ኤርትራ ክትቋፀሮ ይትኽእል እያ ከም ንሪኦ ዘለና ዘዝበፀ ኣጀንዳ ቀይሩ ናብ ኩናት ዝኸይድ ጉዳይ ናይ ሱዳን ክድቅስና I don't think so ገለ ነገር ክለዓል ያው እቲ ኣጀንዳ ናይ ኩናት ክቕፅል እዩ ኤርትራ ድማ በዛ ኣጀንዳታት እዚ ንደቃ ዜጋታት ኣብ ደገ ዘለው ኣብ ውሽጢ ዓዲ ክሳተፍሉ ዘይክእሉ ኣብ ቁጠባ ክሳተፍሉ ዘይክእሉ ኣብ ቢዝነስ ክሳተፍሉ ዘይክእሉ ኣብ ኢንቨስትመንት ክሳተፍሉ ዘይክእሉ መድረኽ እንድሕር ኣሎ ኮይኑ ኤርትራ ትጉዳያ እዚ ኩሉ ካፒታል ናይ ኤርትራውያን ኣብ አንጎላ ዘሎ ፍርጋድ ሰይቃ እዚ ዓቢ ካፒታል ኣብ ኡጋንዳ ዘሎ ኣብ ጁባ ዘሎ ኣብ ኬንያ ዘሎ ኣብ ዛምቢያ ዘሎ ኣብ ዩኔሚት ኣብ ኤሮጳ ዘሎ ኣብ ኣሜሪካ ዘሎ ኣብ ማእከላይ ምብራቅ ዘሎ ኩሉ እዚ ሓብቲ እዚ ናብ ኤርትራ ንሽተይ ክፋናቱ ኣብ ኤርትራ ከበርክተሉ ዝኽእል መንገዲ ካብ ሎሚ ንፅባሕ ደይኮነ ዝርርብ ክጅመር ክኽእል ኣሎ we need to start I mean time is running ክንጥቀመሉ ኣለና ጌታቸው ረዳ ወይ እውን ቮትካቸው ስለዝበልዎ ዘይኮኑ ኢንፋክት ከምኡ ይምባሎም ከማንቀስቃሲ ይባሃላ ያኔ እቶም ከምኡ ምባሎም ሳገለገሊ ምሽ ኣብ ጥቕሚ እንታይ ኢለኩም ጌታቸው ረዳ ፀርፈና ዘሎ ይመስልና እምበር ኤርትራውያን ሓድነት ንክንገብር ዝገብር ዘሎ ትወራርናቶም ንህዝቢ ኤርትራ ዴሞክራሲ ከምፅሉ ብላብላ ዝብሎ ሓሶት ከም ዝኾነን ኤርትራ ኣብ መሰራርታ ናታ ከም መበቆል ከም ሃገር ክድምሰስ ዘለዎ ሃገር እያ ኢሎም እዮም ዝኣምኑ ስለዚ ንሕና ኩሉ ግዜ ኣበርቲዕና ክምክት ኣለና ምምካት ግን መንእሰያትና ኣብ ግንባራት ምዃን ጥራይ ደይኮነ ኣብ ቁጠባ እውን ክምክት ስለንደሊ ኣብ ቴክኖሎጂ እውን ክምክት ስለንደሊ መንግስቲ ኤርትራ ደጊምና ደጋጊምና ትፅቢት ናትና ሰብሲ ኩሉ ግዜ ዝፅበ ዘሎ ትደገ ዘሎ ብፍላይ ነዞም ኣብ ኣፍሪካ ዘለዎ ኢንቨስተርስ ኣኪብካ ምሳቶም ተዘራሪብካ እንታይ ክንገብር ንኽእል ተተባሂሉ ኣብ ኣፍሪካ እዮም ዘለዎ ማለት ካብኡ ናብኡ እቲ ኩነታት ተመሳሳልነት ኣለዎ እዩ ደገ ኤሮጳ ዘሎ ሕራይ በጣዕሚ ክትገድፈ ትኽእል ኢኻ ካልኣይ ቀዳምነት ኣብ ኣፍሪካ ዘለዉ ግን ብፓስፖርት ናይ ኤርትራ እዮም ዝንቀሳቐሱ ስለዚ ኤርትራውያን እዮም እዚኦም ነዚኣቶም ሰባት እዚኣቶም ወላ ኩሉ ገንዘብኩም ሒዝኩም ምፅኡ ክትብሎም ኣይትኽእልን ኢኻ ግን ገለ ነገር ኣብ ኤርትራ ክገብርሉ ዝኽእሉ ብሳቶም እንተተዘራሪብካ ባንኪንግ ኣብቲ ባንኪታት ናይ ኤርትራ እውን ከዋፍርሉ ዝኽእሉ መንገድታት ተፈቲሩ ኣነ ክብለኩም ከለኹ ኮንታክት ኣለኒ እዮም ብዙሓት they really have interest ድሌት ኣለዎም እዩ ስለዚ ገለ ነገር ክፍጠር ክኽእል ኣለዎ ኣብዚ ዝብል ርእይቶ ኣለና ኢኖ ገሊኹም መዓት ኮሜንት ክትገብሩ ኢኹም ኣብዚ ግን ናተይ ርእይቶ እዩ ኤርትራ ህዝባ እዩ ሃብታ ንዕሪ ኢልና ኣብ ደገና ውሽጥን ዘሎ እዩ ድማ ብሓደ ክሰርሕ ዘለዎ ዝብል እምነት ኣለኒ ከምዚ ሎሚ ንሰምዖ ዘለና ብልፅግና ሓድሽ ስልጣን ኣብ ተረኪብሉ ዘሎ ዝገብሮ ዘሎ ኣጀንዳ እዩ ኣቃሊልካ ክረአ ይክእልኒ ግን ጌታቸው ረዳ ነጊርዎም እዩ ምውዳቆም ከም ዝኣኸለ ይነግሮም ኣሎ መራሕታት ንኢትዮጵያ ምውዳቆም ብኤርትራ እዩ ዝረጋገፅ ኢልዎም ኣሎ ሕቶ ናይ ኤርትራ ኢልኩም በዓልኩም ትመፁ ኣለኹም በዓልኩም ዕንደራ ትገብሩ ኣለኹም መውደቂትኩም ምዃኑ ድማ ጌታቸው ረዳ እዝኖም ደጊፉ ኣስሚዕዎም ኣሎ ወየዳ ሞራል ዝህቦም ይመሲልዎ እምበር እዝኖም ደጊፉ ኣስሚዕዎም ኣሎ ናይ ሎም ሃርስ ኣብ ዝጉዳየ ላይክ ምግባር ኣይትረስዑ ርእይቶኹም ክፅበየ كتبن وينوا معلالة شعبي حريف دي والطيب شطارة حدون حانتي شعبي ما يكوننا دياسبرا يقوم عاد زلنا عودنا حفاشي لحدنا مزمن سنتنا يسورانا ما يكسر أبو أيضا